حوجي ودمنا سيد العرب منتنا زودنا زود خبرة زمتت في محلة فعال بحر نبحر تخللنا واتر برهانة كوشنا في الشخت بالنمرات وحيدة ما قازم تسيد ودي تنفشلو زيت قد العرس زبن عمركونا حكينا حاضرة يخلع كوركي برهان يزغد ولا يولق بركي زانتان نطف مايات يزلتون الصوم نحنا معبل بحري بمعبل نترقو سود حرقت الرياضة يا كل عمت نقاه الزمنا مع مقبحري تدعالت برفت عين سلنا ما تقوم تبسم حدا وانتك غول حدا قينات حدا لبي خون حدا هرمت حدا عينك غول حدا محلي حدا مرفي خون حدا فتلي كانت بتايني كانت قلنا حدا يدمنا مكفلنا مرجانا زود حرنت يا مرجانا نزودنا وتروف ياتنا نزودنا كبسة تتبينا كبسة أنا تتبلي مرو أبو قيدة ما هرنومي كبت برهن فانوس يحشكم كان انت كاهم حبونا تكابوخن مكن عيا شبيناتا ناتنا بتاتا قبلانا هيمنا لشمت بتاتا انبرع بليلا انبرع بليلا انبرع بليلا سلام تخطاتلتنا إذا channel كما يتخونوا تبوك تكونوا ناي وتر تمليتنان باكنانيو لمون كم وتر واجد داسن وانا ونتهستوتات حزنا لكم متزينا لنا كسام مودتنا إذا مدام سنة خطونحو بخبرنا قدم لايك نهارمكم تو لايك مقبار يترسعوا لايك تغيركم الت بروجرام نابتالك كم زباصة يقبر ندخلوا نقبروا زلنا دماء حقاز يخون ناتكم لايك مقبار والثاني نزبد بناتنا لو مارسي سفح زبالة بزو حاجة داسن نزلوا عرسات كنباكمينا مجمريا جن بزخن جمر زي اسمه عليه مجمريا. Oil Giant has said that another one of its vessels came under attack in the Hormuz Strait on Saturday, and the latest incident in the waterway at the center of the US-Iran conflict. The Abu Dhabi National Oil Company confirmed that one of its vessels was attacked while. Okay, now Abu Dhabi lo min بإماراتي نخنجمر. Let's go. Vessels were attacked while transiting the Strait of Hormuz Thursday. State-owned oil company ADNOC says no one was injured and the situation is under control. It's not clear who was behind the attack. What more do you know about the attacks of these two UAE vessels? هجي كم تري وزلهم نا إمارات مراقب أبتي جماجم نا أبتي وشمت حرموس كم استعار ما يزنقر زلو إمارات أبز كوينات زي جج فواجا تخفل زل هجر مخانا يزنقر زلو تلزي إيران زخوني يكون كابت زازا وتعيد نزن كساقس سكم تكم توسد حدش مستير هيكونن إمارات حنت كابتن قداي بزو كوينات كوينن زلو هجراتيا نزي قداي نتزن موس آدما كل زكالات قبر كم زلا يزنقر زلو ناو مجمريا إمارات نزو كونتات زي انتاي مقات يوم أمريكا انتاي تقبر الله نسمع إمارات تاي تقبر الله زاز دمم كسمعكم يلومي Transiting the Strait of Hormuz. So we've heard from ADNOC, which is the Abu Dhabi National Oil Company. They say that it was two vessels which were impacted. They have said there are no injuries. The situation is under control, and they say that they came under attack as they were trying to transit the Strait of Hormuz. So yet another example and of just how difficult trying to cross that strait is. The latest figures we have show that some 13 vessels tried or managed to cross just yesterday. That's a fraction of the 130, 140 that we were seeing every single day pre-war. We've also heard from Marisks. This is the Maritime Intelligence Group. They've put out جي كم نريو زلنا انتهم زبلو زلو كلتا سلسة زخونا مراقب ناي أبو دابي ناي مرات كم زتهرما بزحات كوت كم زفتنا زلوا ناي عقل تبت فتنتات ببزح من قد يقبر كم زلو انت خوني
ብዙሓት ካባተን ይዕወታ ከም ዘየለዋ ንመዓልቲ 13 14 ካብ ወሽመጥ ሕርሙዝ ዝወፃ ዘለዋ ኖርማሊ ልዕሊ 140 መራኽብ ዘውፅእ ዝነበረ መፃበቦይ ወይ መንገዲ እዩ ኣብዚ እዋን እዚ ብዓሰርተታት ዝቁፀር በፃብዕቲ ዝቁፀር መራኽብ እየን ዝወፃ ዘለዋ ዶናልድ ትራምፕ ድማ የተቆፃፂረ ያነ ዘመሓድሮ ዘለኹ ከይሓፈረኹም ክብል ይመርፅ ኣሎ ንስኻ እንተተመሓድሮ ወይ እውን ንስኻ ኣብዚ ቦታ እዚ እንተደይትመፅእ እዚ ፀገም እዚ ኣይመሃለወን ከዓ ሃገራት ክልጅ ይብላ ኣለዋ እዚ ጉዳይ እዚ ሃገራት ዓረብ ካብ ኣሜሪካ ተስፋ ቆሪፀን ንነዊሕ እዋን ምሽ ኢልና እታ እንኮ ተሪፋ ዘላ መን እያ ኣብ ሃገራት ክልጅ ካብ ኢማራት ተስፋ ካብ ኣሜሪካ ተስፋ ዘይቆረፀት ትበሃል ሃገር ኣብ ዞባ እዚ ኣቡዳቢ ወይ እውን ኢማራት እዩ ኢማራት ምስ እስራኤል ምስ ኣሜሪካን ዝምድናታቱ መሊሱ እናሓየለነ ክኸይድ ዝፅዕር ዘሎ ኣካል እዩ ሪሊ ናይ ብሓቂ ኢማራሲ ዝምድናታቱ ክሕይል ይኸይድ ኣሎ ወይ እውን እናሓየለ ክኸይድ ይፍትን ዘሎ እናበሉ እዮም ኣብቲ ሚድያ ዝነግሩና ነው ልዕሊ ማንም ኣብ ልዕሊ ኣሜሪካ እምነት ኣጉዲሉ ዘሎ ሃገር ቁፅሪ ሓደ እየ ዝብለኩም سعودية يكون إماراتي سلمتكم إلا مسلككم أزي سمعوا قبوه. With one question. Is the UAE trying to appease Iran to buy itself out of the next phase of the war? Abu Dhabi has reportedly released billions of dollars in frozen Iranian assets. That includes 2 tons of gold worth around $283 million. This comes as the US-Iran war appears to have hit a dead end, and the UAE's reported move may signal a shift in the conflict. All right. Here we go again. داينا نسمع زلنا بزي. إمارات بعسرت كاردي تسعات هجري. I'm telling you. بحدا كاردي بغلطة كاردي بسالة كاردي تسعات يكون. بعسرت كاردي تسعات هجري. مجمر يا وكينات كجمر كله. عاد إسرائيل أمريكان حيزو. أجهم بلوان إيران. أنا ونواب بلوا كابون إحنا أبتقد بس لزلنا جنزب سلزلنا كم ناي ليبيا ويون كم ناي السودان جيرنا. حبت زلوا بوتها تقاصيرنا وشمت حرموزا بيدنايتنا ناي عالمنا سوبر باور كون خلينا من البات زي ناي مني خاطبلو زلخا ناي بيمن غير كان بحري بسودان غير كا بإرترا غير كا زغبر زنبره غديفنا من البات وشمت حرموزا تقاصيرنا حيالات كون خلينا زبل امنات نيروا بتكوينات نجمره قصلو تطو كيتبلو ونابلو كساب 39 معلت دغصل تكوينات قصلو اجهم امريكا بغنهم علينا دبلوهم زنبرو ورقاب تكوينات ابغل كفال اتيوم متقعت زفصمو مخانم زنغرو حجر يمنيرو دحريون سلامتاي سلام مزيو كم اسرائيل دبلو زنبرو دونالد ترامب نعته ملس ابز كوينات نعان ايران ودكا رجيم تشينج تراي دواص حيال وان كميلا امودات اسرائيل تا غداي كم يتواصر يوما امريكا عم خمزي بالله ترجيو اسرائيل ون شوهات كم زي بالله ولو اسرائيل شوهات لهم نبينهم ايران كسعر وازخول حجر كم زي كونوا ايران لما ان حيالو يمصخم زلو مستردهم تجروا شتتي لو نخلت يا من امريكان اسرائيل قريفهم 3 بليون دولار بورق مالتيو كلتا تون ناي ورقي بجنزب كتمان كله كبعد 3 بليون دولار نا ايران جنزب ابي امارات تحيزو زنبره بحب تنفر جيرهم اب ايران ابصي حملوا مالتيو يسي بكل كارد كصاوت سكفتا زي بلهم هاجر يمكن لكم كلنا همزي بكل كاردي بس مساخاي صاوتو انت داي سليطهم نافت حد خيدهم مسخ سرحو صقم يبلهم very transactional diplomacy very transactional strategies اللي يدبال محمد بن زايد مساخات صاوت زلو نغزي مسابي كشم كم زنا ابي بقى كما يو خينو سرح زلو نغزي if Eritrea wants Eritrea تدلنيرا ابنتي زبكم زلو Eritrea بزح كارتا سلزلوا ምናልባት ምሱ ተዘራሪባ ገለ ነገር መገበረት ነራ ክትገብር አለ ወይ ብለክም ያለው በትስቲል ኤርትራ ሌቨሬጅ አለዋ ባቤል መንደብ አሰብ ካል ቦታታት አዝዩ ማገደስ ይም በአይኒ ኢማራት ይሁን በአይኒ ዓለም ኩሉ ስለዚህ ኤርትራ ኣብ ገለ መንገዲ ሕቆና ይጻላታ ክሰብር እንተ ትደሊ ክትገብሮ ትኽል ነገራት ኣለዋ በገንዘብ ጥራዲ ኮነ ብዙሕ ሌቨሬጅ ስለዘለዋ ስለዚህ ኒኒ ኢማራት ከይዳ ክትልምኖ ኣለዋ ምስ ኢማራት ክትዛረባ ኣለዋ ማለት ኣይኮንኩን ዝመን ሃገር ኣይኮነም ኮይ ዝብለኩም ዘሎ ዝመን ሃገር ኣይኮነም ምሳኻና ሰርሐን ዓኸሸጠካ ዝኽልውን እዩ ስለዚህ again እንታይን ማለት ንኢማራት ሒዞም ዘለው ሃገራት they can never ተረጋጊዮም ክድቅሱ ይክሉን እዮም ኢማራት መሻርክትካ ተኮይና ተረጋጊካ ክድቅስ ኣይትኽእልኒ ካብና ኣብ ስዑድያ ዝሓሸ መርገፅ ኣለዎ ነካሲ ኣብ ሓደ ቦታ ዝፀንይ ኢማራት ማለት ግን ምስ ረብሖም ምስ ኩሉ ክጓዓዙ ዝኽእሉ እዮም ሎሚ ምሳኻ ኣለው ተደይ ሰሊጥዎም ነገር ተኸዲራ ምስ ፀላይኻ ኮይኖም ሓመት ክገብሩካ ክእሉ እዮም እጂ ኢራን ይሕግዝዋ ኣለዎ ይብል ያለና ኢራን ኣይትረምና ገንዘብ ክንበኪና ማዓት ቢልዮናት ገንዘብ ኣለኩም ኣብዛ ዓዲ ክንፈትሓልኩ ኢና በብተራ ኣብ ዓድና ሚሳይል ዝበሃል ኣይተኩስ ኢሎሞም
ካብታት ግዜትያ ክሳብ ሕጂ ብጀካ ዛ ባሕሪ ዘጋጥም ዘሎ ተደይ ኮይኑ ኣብ መሬት ኢራን ኣብ መሬት ኢማራት ሚሳይል ወይ ድሮን ኣይተተኮሰን እዩ ዝበሃል ኦኬ ያትሪዋ ኣለኹም ሕቱ ካብ ገለ ሃሪቦም ነይሩ ይበሃል ኣብ ዝደንቀነ ምክንያቱ ኢራን ክሃርም ስለ ዘይኩሉ መንገዲ ሕቱ ጌርካ ምሃራም ካልእ ፕላን ብካለዎም ኢራን ነው እዛ ዘረባ እዚኣ ንብዙሓት ሰባት ተገሪማ ኣላ እስከ ገለ ካብ ኪላታት ዝብልዎ ዘለዉ ክንሰምዕ been delivering billions of dollars and gold to Iran. There was a report today, I saved it, came out just not long ago, but that's from Iranian sources. The UAE has released several $billion of Iran's frozen assets held in in Emirati banks, including 2 tons of gold worth $283 million, with the goal being that Iran spares the United Arab Emirates from future attacks, according to multiple senior sources. ንኣነ እታ ሪፖርት ንሪኣ ፀናሕናዮም ዝብሉ ዘለዉ ኢማራት ብዙሕ ሰዲዳ ከም ዘላ እዚ ጉዳይ እዚ እንታይ ትርጉም ክህልዎ ይኽእል ንዝብል ኣነ ፕሮፌሰር መራን Oh, you didn't see that? That came from a outlet. These are not major Iranian news outlets or Western news outlets, but there's been multiple also accounts pointing at a lot of Emirati jets flying to Iran for an hour or two and then flying back. And even today, they fly for 1 hour and then they return. They fly for 1 hour and then they return. And there's been rumors about the UAE delivering a lot of money to Iran for a while. And for me, I'm not surprised. I've been saying this could happen for a while. ሕጂ እንታይ ዝብል ዘሎ እቲ ሪፖርት ካብ ዜሮ ዝተበገሰ ከም ዘይኮነ ብዙሓት ነፈርቲ ካብ ኢማራት ተበጊሰን ናብ ዱባይ ናብ ቴህራን እናኸዳ ይብለሳ ከም ዝነበረ መጓዓዝያ ይሰርሓ ከም ዝነበራ እዚ ድማ እቶም ነቲ ስካይ ስካነርስ ነቲ ናይ ነፈርቲ ምጓዓዝ ዝቋፀሩ ሰባት እውን ክፈልጥዎ ዝኽእሉ እዮም ስለያት ራድዮ ኮኑሲ ኣለዉ ሰባት ነቲ ናይ ሰማያት ምክትታል ዝገብሩ እሞ በቲ ሓበሬታ መንገዲ ኣብ ባፅዕ ከም ዝወሪዱ ገለ ዝብሉ ዝኾነ ኢማራት ግቦ ከፊላ ነብሳ ከተድሕን ትፍትን ኣላ እዚ ድማ ግልፂ ዝኾነ ርእቶ እዩ ኣሜሪካ ኣቕሚ ከም ዘይብላ ነቲ ኩነታት ክትቅይሮም ዝፈለጡ ብናቶም መንገዲ ክገብሩ እዮም ዶናልድ ትራምፕ ጠጠው ከብሎም ይኽእል ዶ ኣብሶሉት ኖት ምክንያቱ ምስ ዶናልድ ትራምፕ ኣለዉ እዮም ሶም ኣብ ኢዶም እዩ ዘሎ ዶናልድ ትራምፕ ክትብል ትኽእል ኢኻ እንታይ እዮም ዝገብሩ ዘለዉ ንስኻ ከተድሕነና ስለ ዘይትኽእል ነፍስና ከነድሕን ግደፈና ብሕቡእ ድማ ክንገብሮ ክንፍትን ኢና ይብልዎ ኣለዉ ዳትስ ሶ basically ዶናልድ ትራምፕ ንባዕሉ ኣብቲ ኢማራት ዝበሃል ኢንተረስት ስለ ዘለዎ ውልቃዊ ኢንቨስትመንት ስለ ዘለዎ ሆቴላት ስለ ዘለዎ ንዕኡውን ብግሉ ናይ ስድራ ቤቱ ሃብቲ ይህሰን ይህረምን ስለ ዘሎ ኢማራት ክድሕነሉ ይደሊ እዩ ንሱ ክሳብ ዘሎ ድማ ንኢማራት ወላ ብሕቡእ ገለ እንተገበሩ ኣጆኹም ድብሎም እምበር ግደፉ ዝብሎም ኣይመስለንን እዚ ነገር እዚ ስዑድያ እንተትገብሮ ፖሕ ስዑድያ እንተትገብረ ካልኣርሲ ነይሩ እዚ ኣም ቴሊንግ ዩ ካብዚ ንከታተሉ ዘለና ዜና ነዚ ስዑድያ ብሕቡእ ከምዚ ጌራ ወርቂ ትሰድድ ኣላ እንተደስማዕ ናብ ኢማራት ናብ ኢራን ትሰድድ ኣላ እንተዝማዕ ንስዑድያ ስካል ነገር መፃ ነይሩ እስራኤል ለል መበለቶ ነዜና እጂ ግን ንሪኦ ዘለና ኩላ ብድሕሪ መጋረጃ ዝተኣሳሰረት ምዃኑ ኢማራት ብዙሕ ካርድታት ከም ዘለዋ ዝገበረት ጌራ ድማ ኣሜሪካ ዓይና ዓሚታ ሓንቲ ዓይኑ እናፀቐጠት ትኸይድ ሃገር ምዃና ኢና ንርኢ ዘለና ወላ ነተን ሃገራት ከልጅ ብማዕረ ትሪአን ቀጠር እንተትገብሮ ነይራ እዚ መይቢ እስራኤል በደብደበታ I'm just guessing. ሕጂ ደብዲባታ እያ ኣብ ዝሓለፈ ኩናት ናይ ቀዛ ኣብቲ ናይ ኢራን ኩናት ውድም ዝበለ እኮ ንቀጠር ሃሪማታ እያ እስራኤል እቲ ናይ ሃሪሞም እዩ ቀጠር ገንዘብ ንኢራን ተትህብ ነይራ ከይሃበት ከላ ኣብ ዝባናዮም ሸይሸይ ክብሉ ዝውዕሉ ዘለዉ ቀጥታ ደብዳቤ ገበሩላ ወይ ገለ ኢማራት ግን ክሳብ ክንደይ ዝተፈላለዩ ፀወታታት እናተፃወተ ኣካውንታብሊቲ ዘይብሉ ሃገር ኢና ንርኢ ዘለና እዚ ከዓ ምስቶም ናይ ኣሜሪካን እስራኤል ውሽጢ ዝኣተዉ ዝምድና ስለ ዘለዎ darga tahtatnet yibulun kanwal khalna because the Emiratis they've done business with Iran for a long time and they need stability. Their whole model depends on stability. We've discussed this a while ago. So I'm not saying this is true. This is all unconfirmed. Even if this were true, which I can't confirm, but these are not reparations. According to this report, these are stolen Iranian assets. So returning stolen assets is not a favor. It's like me stealing your car and then returning it to you and you thank me for the cars. ፕሮፌሰር በራን ድኻው ሰተት ዝብል የለን ሕጂሲ ኢማራት በዚ ትገብሮ ዘላ ናፅነታ ንክትገዝእ ነፍሳ ንክተድሕን ትገብሮ ዘላ ፃዕሪ እናበለይ ትወዲ ማርዮ ዝዛረብ ዘሎ ኣብ ኢማራት ስለ ዝቕመጥ ኢማራት እውን ክከላኸልላ ይፍትን እዩ ኣይገሪት ሕጂ ከምኡ ዝበሎ ናናናናና እዚ ገንዘብ ትብሎ ዘለካ እኮ ካሕሳይ ኩነት እንትኸፍል ዘላ ገንዘብና ተሰሪቑ ዝነበረ እኮ እዩ መኪናይ ሰሪቕካ ነርካ መኪናይ ክትመልሰለይ ከለኻስ ከመስግነካ ድዩ ዘለኒ ወይስ ንብረተይ ከመሊስካለይ ክብል ዘለኒ ስለዚ በዚ ገንዘብ እስከ ገንዘብ ናይ ኢራን ጨውያቶ ዝነበረት ብምምላሳ ናፅነታ ወይ እውን ሓርነታት ውጅ ኣላ ክበሃል ዝኽእል ነገር የለን ኢሉ this is the money belonging to Iran in the first place እዚ ገንዘብ እዚ ብመሰረቱ ናይ ኢራን እዩ ነይሩ ስለዚ ናይ ኢራን ስለ ዝነበረ ገንዘባ ምምላስ ማለት
ቀዳማይ ገጽ እዩ ሕማቅ ማለት ኣይኮነ ቀዳማይ ገጽ ጉምቲ እዩ ምክንያቱ ኣሜሪካ ኣፅያቱ ዘላ ስለዚ እዚ ቀዳማይ ገጽ እዩ ግን ኪኑ ዝኸይድ እዩ በዚ መንገዲ ድሒኖም ኣለዉ ክበሃል ኣይክእልን ይብለሉ ሓቂqa very interesting ዳርጋ ተዋስኦ ዶ ይመስለኩም ኣሎ እዚ ኩናት እዚ These are sanctions imposed by the US and the Western world. That the Emirates should abide by those sanctions. So for the Emirates to unfreeze assets, there must be a deal done with the US as well to allow them to do that. There must be a lot of things happening behind the scenes. You make a valid point. This is not extra money paid, but I definitely see it as a significant gesture. If there's billions that has been unfrozen, that's a lot of money. Well, we'll have to see. Time will definitely tell. But going back to the initial point that you made, yes, it's clear that overwhelmingly Iranians would like to see Trump killed and executed or put on trial or whatever. And I think the same is true with all those who pulled the trigger and killed, whether in ባፈሻ እንታይ ዝብሎ ዘሎ ወላ እኳ ኢራን ካብ ጅባኣ ኢማራት ካብ ጅባኣ ምፅያ ገንዘብ ትብተደየላ ናይ ኢራን ዝነበረ ገንዘብ ትስድተላ እዚ እውን ቀሊል ስራሕ ኣይኮነን ምክንያቱ ንኣሜሪካን ንካልኦትን ብድሕሪ መጋረጃ የእሚንካ ምክንያቱ ትእገዳ ትፍሪዝ ገይርዎ ዘሎ ኣሜሪካ ስለ ዝኾነ ንዑ ነቲ ዘሎ ኩነታት ኣሊኻ ናብ ኢራን ክትመልስ ምኽኣል ነፍሱ ዝኻለ ኩነታት እዩ ኣቃሊልካ ክረአ ዝኽእል ኣይኮነን ኢሎም ኣብኡ ተሰማሚዖም ናብ ካልእ ርእሲ ይኸዱ ስለ ዘሎ እቲ ካልእ ርእሲ ክንገድፎ ኢና እቲ ጉዳይ ናብቲ ነዛ ርእሲ ንሸይ ክወስኸልኩም እየ ካልእ እውን ኣለዋ Multiple reports from Tehran, billions of dollars in frozen Iranian assets held in Emirati banks have now been released. And there is more. The UAE is also reportedly helping Iran rebuild its damaged passenger fleet. Now, the trail leads back to Abu Dhabi. An aircraft reportedly flew from Abu Dhabi to Tehran's Mehrabad airport and Karaj's Payam airports on August 11th. Okay, there's more here. ተወሳኺ ገንዘቦም ወይ ካብ ወርቂ ጥራይ ብነፈርቲ ገይሮም ይመልሱ ዘይኮኑሲ ካልእ ንኢራን ድማ ነቲ ኣሜሪካ ዝሃስየቶ ኤቪዬሽን ኢንዱስትሪ ናቶም ወይ እውን ናይ ነፈርቲ ናይ መጓዓዝያ ነፈርቲ ናይ ኢራን ዝነበራ ንዓታትን ተሰኪሞም ናብ ኣቡዳቢ የምፅዎን ከም ዘለዉ ናብ ኣቡዳቢ ኣምፅኦም ድማ ወይ እውን ናብ ኢማራት ኣምፅኦም ክፅግንወንን እቲ መንገዲ ኣየር ናይ ኢራን ደጊሙ ናብ ስራሕ ክምለሰሉ ዝኽእል ሰፖርት ሂብዎም ከም ዘለዉ እተን ነፈርቲ እንተወሓደ ከም ናይ ኣሜሪካ ደብዳብ እውን ክድሕናሉ ዝኽእል መንገዲ ይፍጠር ከም ዘሎ እዩ ዝሕጂ ምግናን ዘድልየ ኩነን ኢትስ አ ጉድ ጌስቸር ማለት ጽቡቕ ነጸብራቕ ወይ እውን ጽቡቕ ተበግሶ እዩ ጽቡቕ ተበግሶ ክትብሎ ትኽእል ኢኻ ስለምንታይ ኣሜሪካ ብፍላይ እስራኤል ደይመደይላ ተቕርፂ ናይ ወይ እውን ቁጠባዊ ጭዋዳታት ናይ ኢራን እዮም ዝድምስሱ ዘለዉ ኢራን ከም ሃገር ጠጠው ክትብል ከምዘይ ትኽእል ክገብርዎ እዮም ዝፍትኑ ዘለዉ ስለዚ ገለ ነፈርቲ ኣዝዩ ክቡር ገንዘብ ዝተኸፈሎ ነፈርቲ ስለ ዝኾነ እዚኣተን ናብ ኢማራት መፅአን ዘድሊ ፅከና ክወስዳድን ዋላ እውን ኣብ ኮፍ ምባል እውን ኣብዚ ግዜ ኩናት ጥቕሚ ክህልዎ ይኽእል እዩ ብሓፈሻ ብግምጣልካ እንተሪኻዮም ኢራን ተፈሺላኻ ወይ እውን ተተባይሶም ዳግማይ ድማ ክህግርወንካ ይኽእሉ ኮኑ ክትብል ትኽእል ኢኻ ኤኒዌይ you can see it from many dimensions ግን ኢማራት እንታይ ትገብር ትፍትን ኣላ ነብሳ ካብቲ ዘሎ ሕልኽላኽ ከተውፅእ ትፍትን ከም ዘላ ኢና ንርኢ ዘለና እዚ እውን ምክትታል ዘድልዮ እዩ ንሕና እውን ክንዕዘቦ ኢና ብሓቂ ፍልይ ዝበለ መድረኽን ኩነታትን ከም ዘለና ኢና ንርኢ ዘለና ሕጂ ኣብቲ ዘሎ ኩነታት ቀሪብካ ክትሪኦ ከለኻ እውን ንዑይ ዘንፀባርቕ These two issues cannot any longer be discussed separately. They have to be taken into to consideration. ሕጂ ሓንቲ ካልይቲ ክውስኸልኩም እየ ቢካዝ ሃገራት ዓረብ ኩለን በብመንገደን እንታይ ገብራ ከም ዘለዋ ለትሲ ኣናደር ካልይቲ ካብዘን ሃገራት ክልጅ ድማ ሕማቕ ሓደጋ ወሪድዎ ዘሎ ካንስማዕ One uncle who treats every other day like a Shark Tank audition. Inflation? No, that's not what I want to show you. I want to show you, give me a second. Abella Masilukum, I want to show you this one. I know the country is not running out of it. It actually has the opposite problem. It's a problem of plenty, but with nowhere to send it, because its only road to the outside world has been blocked. The war between the United States and Iran has turned the Strait of Hormuz into a choke point, and Kuwait has found itself on the wrong side of that choke point. Now, as you can imagine, the consequences are enormous. Before the war, Kuwait was producing slightly more than 2.6 million barrels of oil a day. The country had even set an ambitious but okay كل هاجر كبيت بدهور يدوزلوا أب هاجرات خليج دماء كويت بحال كويت أملاخ معتنا دادي يبوم in fact كويت مالت أبتي جغرافيا تاريخمو قال كفال يراويانسي أكلنا تنايو يوم بحالتيوم that's a fiction or at least it's a history now جدنا نوه كتكا كم دليت كخزارة بلد غلها كويت لولاوي هاجري sovereign state معتنا دادي مالو أبكالك زين دادو بمشات
ትራንኩሎ ዝነበር ሃገር እዩ እዛ ኩናት ካብቲ ጅማር ካለ ካብቶም ብዝያዳ ዝተሃስየ ምናልባት ካብኡ ንላዕሊ ካብ ኩዌት ንላዕሊ ዝተሃስየ ሃገር እንተሎ ባህሬን እዩ ክኸውን ዝኽእል ኩዌት ብጣዕሚ ዝተበደለ ዝተጎደአን ሃገር እዩ ኣብዚ ኩናት ምክንያቱ ብዙሕ ነዳዲ ዘለዎ ብዙሕ ኣታዊታት ናቱ ናይ ባጀት ናይቲ መንግስቲ ድማ ካብ ነዳዲ ሽያጥ ዝመፅእ ዝነበረ እዩ ሕጂ እውን ዝኣክል ነዳዲ ነይርዎም ግን ጠቕላላ ልኩት ዝበለ ጥራይ ደይኮነ ኢራን ድማ ብብዝሒ ዝሃረመቶ ሃገር ድሕሪ ባሕሬን ኩዌት እዩ ሶ እዚ ሃገር እዚ በቲ ሓደ ኢራን ነዊሕ ክጭፍጭፎ ፀኒሓ ሕጂ እኳ ቁሩብ ዕረፍቲ ረኺቦም ኣለዉ በቲ ካልእ ድማ ነዳዲ ናቱ ካብ ዘይሸይጥ ኦልሞስት 6 ወርሒ ቀሪብዎ ኣሎ ፍርቂ ዓመት ነዳዲ ዝበሃል ካብ ዘይሸይጥ ኮይንዎ ኣሎ ሕጂ እዘን ሃገራት እዚኣተን ናይ 6 ወርሒ ባጀት ናትካ ምንጭ ናይ ኣታዊኻ 900 ኣታዊኻ ካብ ነዳዲ እተረፈ ድማ ካብ ቱሪዝምን ካብ ገለን እዩ ዝመፅእ ነይሩ ፔትሮኬሚካልስ ገለ ብምሉ ምንጭ ናይ ኣታዊኻ ጠቕላላ ጠጠው ኢሉ ኣሎ ኦኬ ገንዘብ ነይርዎም ክኾኑ እዮም እቶም ሮያል ፋሚሊ ገለ ካውታት ነተን ሃገራት የንቀሳቕስዎን ህሉ ክኾኑ እዮም but at the end of the day ኣብ ባንክኻ ብዘቐመጥካዮ ገንዘብ ሃገር ከተመሓድር ኣይትኽእልን ኢኻ you really need a revenue ኣታዊ ክህልወካ ክኽእል ኣሎ ተዘየለ ወፃኢታትካ ድራማቲካሊ ከተጉድል ክትክእል ኣለካ ወፃኢታት ናትካ ኣፀቢካ ከተጉድሎም ክትክእል ኣለካ ሰርቫይቭ ንክትገብር ሶ ኩዌት ዝበሃል ሃገር ከቢድ ዝኾነ ብድኾን ከቢድ ዝኾነ ፀገምን ገጢምዎ ከም ዘሎ እዩ ዝንገር ዘሎ ሓደ ካብቲ ኣጋጢሞም ዘሎ ንመዓልቲ 2.6 ሚሊዮን በርሚል ይሸጡ ነይሮም ዕዳጋ ቅርቡ ነይሮም 2.6 ሚሊዮን በርሚል እዚ ብሰብዓ እንተርቢሕካዮ በርሚል ኣብቲ ኩናት ክጅምር ከሎ let me do the math so that it can get a little bit picture ጽብቕ ዝበለ 2.6 2.6 times $70 ነይሩ ስለዚ ንመዓልቲ 182 ሚሊዮን ዶላር ኣታው ነይርዎ በደምሎም 182 ሚሊዮን ዶላር on average ሰብዓ ስለ ዝነበረ ዝብለኩ ናቶም ነዳዲ ሕፍስ ዝበለን ኣዝዩ ብሉፅ ነዳድን ስለ ዝኾነ maybe ክብር ዝበለውን ክኸውን ይኽእል እዩ ስለዚ ሚኒማም ንመዓልቲ 182 ሚሊዮን ነይርዎም ካብዚ ኣታዊታት ናቶም ብዙሕ ጎዲሉ ኣሎ ማለት እዩ ኩሉ ዚሮ ኮይኑ ክብለኩም ኣይክእልኒ ምክንያቱ ብዙሓት ሃገራት ኣብ ባሕሪ ታንከራት ሰዲዶም ነይሮም እዮም ብዙሕ ግን ታንከራት መሊኦም ኣብቲ ባሕሪ ይሰድዎን እዮም ካብኡ ይሸጡ ማለት እዩ ኢንኬዝ ገለ ፀገም ተጋጢሙ ገለ ወይ ውግእ ተጋጢሙ ገለ ተባሂሉ ምንጭ ቁጠቦም ስለ ዝኾነ ከመይ ገብሪኦም ኩዌት ኣለዋ ዲከም ይፈልጥን እየ ግን ኢራን ብዙሕ ታንከራት ኣብ ኣብቲ ማእከል ባሕሪ ኣብቲ ሃይሲስ ዝበሃል ኣለዋ እዩ ካብያ ትሸይጥ ዋላ ዘጅዕ ፅዋ ከሎ ይሸጡ እዮም ዘለዉ እንታይ ሕጂ ከም ትሪእዎ ዘለኹም ኣብ 24 ድማ ክንደይ ከብፅሑ ዋሕዚቦም ነይሮም 4 ሚሊዮን በርሚል ንመዓልቲ ክሸጡ ንላዕሊ ክኸዱ ክእሉ ነይሮም መይ ወርሒ 5 ክንደይ ሸይጦም ለኩም ኣሎ ፍርቂ ሚሊዮን ካብ 2.6 ሚሊዮን 0.5 ሚሊዮን ከባቢ ሸይጦም ኣሎ 2 ሚሊዮን ክሳራ ናይ ሚሊዮን ኣጋጢሞ ማለት እዚ ኣብ ወርሒ 5 ጥራይ ወርሒ 6 ክንደይ ሸይጦም ዝገይርዋ ኣሎ ስለዚ እንታይ ማለት እዩ ክንዲ ምንታይ እቲ ኩነታት ከም ዝተቀያየረ ኣብዞም ህዝቢ እዚ ስለዚ እዘን ሃገራት እዚኣተን ናይ ሰርቫይቫል ሕቶ ቀሪብዎን ኣሎ ኦፍ ኮርስ ከም ዝብለኩም ኣታዊታት ስለ ዝነበሮም ኩሉ exceptionally oil dependent. Around 40%, pardon me, that's 40% of GDP comes directly from oil, while roughly 2/3 of government revenue depends on it. Kuwait also holds roughly 6% of the world's proven oil reserves. And this is what makes Kuwait's situation particularly brutal. And like ሕጂ ከም ትሪእዎ ዘለኹም እንታይ እዮም ዝብሉ ዘሎ መጀመርያ ኩዌት ዝበሃል ሃገር 4% ናይ ቁጠባ ናይቲ ሃገር GDP gross domestic product ንብሎ መዕቀን ናይ ቁጠባ 4% ናይ GDP ናቶም ኣብዚ ናይ ነዳዲ ዝምርኮስ ስለዚ ናይ ነዳዲ ሙግዳል ማለት ቁጠባ ናቶም significantly reduction ከጋጥሞ እዩ okay so that's one thing ካልኣይ ከባቢ 2/3 let's say 67% ናይቲ ባጀት ናይ መንግስቲ ኣታዊ ናይቲ መንግስቲ ኣብዚ ናይ ነዳዲ ኣታዊ ዝምርኮስ so that's another very important aspect ማለት እዩ እቲ ሳልሳይ ዝዓበየ ዝገብሮ look at these countries ተን ዓበይቲ ሃገራት ናይ ኸሊጅ ዝበሃላ ስዑድ ዓረብን of course ዑማን ጠቕላላ ዘይተተንከፈ ስለ ዝኾነ ንዑማን ክንገድፈ ኢና ስዑድ ዓረብን ኢማራትን ክልቲአን ፓይፕላይን ነይርዎን መስመር ናይ ታሽም ነይርዎን ጥራይ ግን ኣይኮነን መስመር ምህላው ጥራይ ዘይኮነሲ እንተወሓደ እቲ መሬተን እውን የፍቅድ ነይሩ እዩ ስለዚ በቲ ፓይፕላይን ገይረን ይሸጣ ኣለዎ ንኣብነት ናይ ስዑድያ 10 ሚሊዮን ወይ 11 ሚሊዮን በርሚል ንመዓልቲ ትሸይጥ ነይራ ኣብ ኖርማል ግዜ ደውላ 2.6 ሚሊዮን ኩዌት ክሸይጥ ከላ 11 ሚሊዮን በርሚል ድማ ስዑድያ ትሸይጥ ኣብ ሃገር ስለ ዝኾነ ግን እዚ ኩናት ካብ ዘጋጥም ክሳብ 7 ሚሊዮን በርሚል በዚ ናይ ፓይፕላይን ዘለዎም ሳውዲ ኢስት ዌስት ፓይፕላይን ዝበሃል ገይሮም ብኡ ይሸጡ ነይሮም እቲ ዋጋ ግን
ካብ 70 ናብ 120 ይደይቡ ተዲኹም ኣሎ ስለዚ ዋላ እኳ ውሑድ ይሸጡ እንተለዉ መክሰቦም ግን ላዕሊ ኮይኑ ዘሎ ብፍርቂ ዋጋ ሸጥካ ከምቲ ናይ ቀደም ትሸጦ ዝነበርካ ወኣታዊታት ክትገብረሉ ትኽእል መንገዲ ተፈጢሩ ነይሩ ንስዑድያ for the biggest part ኢንፋክት ኣብ ገሊኡ እውን እቲ ዋጋ ነዳዲ 130 በፂሑ ነይሩ እዩ ስለዚ ስዑድ ዓረብ ኢንፋክት ብዙሕ ገንዘብ እዮም ኣታዊ ገብሩ ነይሮም ካብቲ ናይ ነዳዲ ግን ነዳዲ ጥራይ ነበይኑ ንቁጠባ ስለዘይኣኽሎ እምበረ ነቲ ስዑድያ ክሳብ ኣብ ዝቐረባ በዓት ረብሓይ ነይሮም ኢንፋክት ሕጂ እውን ወላ ናይ መጓዓዝያ ወሲኾም ይሃልው እምበር ነዳዲ ነቶም ይሸጡ ኣለዉ እዩ ጠቕላላ ጠጠው ኢሎም ክበሃል ኣይክእልን ዕንቅፋታት ኣለዎም እዩ ብሑቲ ግን still they are managing to do something ስለዚ ካብኡ ናብኡ ስዑድያን ብፍላይ ስዑድያ ነቲ ኩነታት ፅቡቅ ወፂኣተያ ኢማራት to some extent እንተ እቲ ኩዌት ራይዎ ጠቕላላ ተለኩት ያው እቲ እንኮ ክገብሮ ዝግብኦ ምስ ኢራቅ ተሰማሚዑ ወይ ኖ ዝያዳ ምስ ስዑድያ ተሰማሚዑ ልክዕ ከምቲ ናይ ኢስት ዌስት ዝብልዎ ዘለዉ ናይ ስዑድያ ካብ ምብራቅ ናብ ምዕራብ ተመሳሳሊ ፓይፕላይን ናቶም ኩዒቶም ካብ ምብራቅ ናብ ቀይ ባሕሪ ኣውፅኦም ብኡ ክሸጡ ይሓስብሉ ኮኑ ከምኡ ኣብ ኩዌት ዘለኹም ተኸታተልቲ ናተይ መንግስቲ እንታይ ይሓስብ ኣሎ እስኪ ንገሩኒ they must think something ገለ ነገር ክሓስብ ኣለዎም ኢንፋክት ወላ ቀጠርሲ ገለ ነገር ክሓስብ ኣለዎ so I don't know I mean I'm not sure how this is going to work but ኩዌትን ቀጠርን and they are really stuck ኣብዚ ጉዳይ እዚ ተቢሎም ኣሎ ማለት እዩ ዝያዳ ግን ናይ ኩዌት ኣርእሲ ስለንርኢ ዘለና ኩዌት ዝበሃል ኣብዚ ጉዳይ እዚ ተሃስዩ ከም ዘሎ እዩ ዝነገር ዘሎ now ጉዳይ ናይ ነዳዲ ንርኢ ኣለና what about the other aspects ካልእ ነዳዲ ሲ ስለምንታይ እዚ ኩሉ ውግእ ከሎሲ ዋጋ ናይ ነዳዲ right now ብሬንት ዝበሃል እንታይ ክንደይ ዘሎ ከባቢ 84 እዩ ዘሎ ወሽመጥ ሕርሙዝ ጠቕላላ ተለኪቱ ከሎ $84 ጥራይ how come 120 ነይሩ ከመይ ገይሩ ጎዲሉ ኣሎ ንሪኢልኩምኒ there is one reason ካብ ቻይና ዝመፅእ ዘሎ let's listen to this one This was closed at the start of the Middle East war. China went on a crude oil crash diet. Initially, China increased its purchases of crude oil. But around a month after the war started, Beijing switched tack. Between April and June, China cut its crude oil imports by a massive 40%. ዋጋ ናይ ነዳዲ ስለምንታዩ ኣብ ዕዳጋታት ተረጋጊኡ ዘሎ ንዝብል ኣሜሪካ ማኒፕሌት ክትገብር ትፍትናላ ካልኦት ሃገራት እውን ገለ ገብሩ ኣለዉ ኣሜሪካ ናታ ትሸይጣላ ተፈላለየ ምክንያታት እዩ ዝወሃቡ but the very ፅቡቅ ዝኾነ ምክንያት ግን ካብ ቻይና እዩ ኣሜሪካ ነዚ ኩናት ናይ ኢራን ክትጅምር ከላ ከምኡውን ቬኔዙዌላ ክትሕዛ ከላ እንታይ ይብሉ ነይሮም እስከ ዝክርዶ ንኢራን ስኩዝ ተጌራታን ወሽመጥ ሕርወ ተተዓፅዩ ቁጠማ ናይ ቻይና ክዓኒ ይብሉ ነይሮም ስለምንታይ ካብዚ ቦታ እዚ ኣብ ክፋል ናይ ነዳዲ ናቶም ካብኡ ይመፅእ ቻይና ስለዚ ቻይና ክትወድቕ ትኽእል እያ ክትቅርቀር እያ ይብሉ ነይሮም ቻይና እንታይ ገይሮም ናይ ላጭ ሰሓቅ ሲሒቆምሎም ምክንያቱ ዲሰምበር 2025 ወርሒ 12 25 ቅድሚ 7 ወርሒ ማለት እዩ ወይ 6 ወርሒ ክንደይ በርሜል ንወርሒ ገዝኡ ነይሮም መስለኩም 56 ሚልዮን ንወርሒ ወላ ንመዓልቲ I'm not sure ንወርሒ ክኾን ዝኽእል ወርሓዊ ፀብፃብ ይሰሩ ስለዚ ኣብታ ወርሒ 56 ሚልዮን በርሜል ገዚኦም ዳርጋ ዝበዝሕ ነዳዲ ናይዘን ሃገራት ተኸሊጅ ናብኡ ዝኸይድ 56 ሚልዮን በርሜል ቻይና ገዚኦሞ ድሕሪኡ ወርሒ 1 26 48 ወርሒ 2 መወዳእታት ኩናት ጀሚሩ ፈዲኹም ኣሎ መወዳእታ 48 ሚልዮን በርሜል ገዚኦም ወርሒ 3 50 ሚልዮን በርሜል ገዚኦም ወርሒ 3 ማለት ኣብ ኢራን ብብዝሒ ይገዝኡ ነይሮም ወርሒ 4 እንታይ ገይሮም 38 በርሜል እናጎደሉ ይኸዱ ኣለዉ ሰብ ነዳዲ ስኢኑ ፀደፍደፍ ብል ሰብ ነዳዲ የጉድሉ ማለት እዩ ወርሒ 5 33 ወርሒ 6 ድማ 29 ሚልዮን ካብ ዝለዓለ ደረጃ ናቶም ብ4% ጎዲሎም ኣለዉ ስለዚ ቻይና ትገዝኦ ዝነበረት ዓበ ክፋል ስለ ዝጎደለ ኣብ ካልኦት ሃገራት ክዛነቕን እቶም ካልኦት ሃገራት ብተመሳሳሊ ክገዝኡ ይኽእሉ ኣለዉ ካብኡ ናብኡ ቻይና ከምቲ ናይ ቀደም 56 ገለ እንተትገዝእ ነይራ 56 ሚልዮን 48 ሚልዮን ዋጋ ናይ ነዳዲ መይቢ ንላዕሊ ምተፀርገ ደየበ ነይሩ ስለዚ ቻይና ነቲ ኣሜሪካ ትሓስቦ ዘላ ፕላን ብዘይ ዝኾነ ይኹን ውግን ገረ ውግን ከመይ ጌራ ትዕንወላ ትርኢ ኣሎ ንሕና ኣብ ኢራን ዝምርከስ ቁጠባ የብልናን ኤነርጂ ዲማንድስ ናትና ካብ ኢራን ኣይኮነን ዊ ኣር ብዙሕ ኣልተርናቲቭ ዘለና ኢና ንቬኔዙዌላ ሓዙ ንኢራን ሓዙ ወሽመጥ ሕርሙዝ ሓዙ ገለ ግበሩ ካባና ንላዕሊ ንስኹም ኢኹም ትግድኡ ኣሜሪካ መኻዚና ነገበረት ዋጋ ናይ ነዳዲ ከመይ ተተኪሱላ ኣብ ቻይና they didn't feel it ቻይና ኩሉ ነገር ንቡር እዩ ዘሎ መዓት መኻዚኖ ንዓመት ልዕሊ 2 ዓመት ዘኽይድ ኣለዎም ኣብ ልዕሊኡ ድማ ግሪን ኤነርጂ እዚ ኩሉ ናይ ሶላር እዚ ኩሉ ናይ ሃይድሮ ኤሌክትሪክ ዘለዎም ናይ ዊንድ ኤነርጂ ዘለዎም ኩሉ እዚ ዘለዎም ስለ ዝጥቀምሉ ዘለው ኣብቲ ዝተረፈ ድማ ኩለን ትካላት ናይ ቻይና
ቅድሚ ሕጂ ዘይገበሮ እንተ ነይረን ሕጂ ማሲቭሊ ኢንቨስት ይገብራ ኣለዋ ኣብቲ ግሪን ቴክ ግሪን ኤነርጂስ ወይ ከዓ እዚ ናይ ኣልተርናቲቭ ኤነርጂ ዝበሃል ስለዚ ቻይና has really demonstrated ክሳብ ክንደይ ስትራቴጂ ከም ዘለዎም ንነፍሲ ወከፍ ሲናርዮ ናይ ኣሜሪካ ንነፍሲ ወከፍ ስጉምቲ ናይ ኣሜሪካ ኣፀቢቆም ሓሲቦምሉ እንተዳልዮምሉ ከም ዘለዉ በዚ ኢኻ ትርኢ ኣሜሪካ ዝገበረቶ ስጉምቲ ተቐላጢፉ ንዓዓ ካሃሲና ንርኢ ዘለና ከምዚ ስለ ዝኾነ ድማ ዋጋ ናይ ነዳዲ ንዓለምና ኣብ ሕማቕ ደረጃ ከውድቓ ዘይከኣለ This is a very good story ንብዙሓት ሰባት this explains ስለምንታይ እቲ ኩነታት ከምዚ ክኸውን ከምዚ ካለ ፅቡቕ ዝኾነ መግለፂ ካብዚኣ ክትረክብ ትኽእል ማለት እዩ ጎኑ ጎኑ ሓንቲ ድረሳዕኩልኩም ኣላ ኣርስቲ ኢራን ቻይና ምስ ኢራን ትገብሮ ዘላ ዝምድና ዝበሃል ዘረባ እውን ኣሎ they are doing something together ንኢራን ክትሕግዛ ትደሊ ከም ዘላ እውን listen to this one One uncle who treats every other day like a Shark Tank audition. Inflation, start a wholesale business. Market crash, buy the dip. China is basically that uncle. The world is suffering from a supply chain crunch, rising oil prices. The global economy is struggling, but Beijing is ready with a PowerPoint on how to make money thousands of kilometers away on Iranian soil. China and Iran are preparing to cooperate on the exploration and processing of rare earth elements. መቸም ቻይና ንኩሉ እቲ ዘሎ ብዓለምሲ ፕላን ኣለዎም ክንብል ከለና ንምግናን ኣይኮነን ቻይና እንታይ ትገብር ኣላ ዝብሉና ዘለዉ ኣሜሪካ ኔክስት ኩናት ናታ ትሓስብ ቤን ጌርና ንኢራን ነውድቕ ቤን ጌርና ንራሽያ ነውድቕ ኣብ ዝብልሉ ዘለዉ ኢራንን ቻይናን ናይ ሬር እርዝ ሚነራል ርክባት ይገብሩ ኣለዉ እዚ ማለት እንታይ ማለት ነቲ ክሪቲካል ኢንፍራስትራክቸር ናቶም ከምኡውን ናቶም ቴክኖሎጂ ክሃንፁ እንድሕር ኮይኖም ኢራን ካብ ቻይና እዮም ክመሃሩ ዘለዎም ስለዚ ቻይና ድማ ብዓቕማ ንኢራን ኣብ ዝተፈላለየ ዓውዲ ትሕግዛ ኣላ ኣብ ከቢድ ኩናት ቅልውላው ናይ ህላዊ ፈተና ዘለትሉ ቻይናውያን ኣብ ቻይና ኣብቲ ቋንቋ ናቶም ቶም ትፈልጡ ኣርሙኒ ሓደ ተዛራባይ ወይ እውን ለባም ክመክር ከሎ ሰሚዐ ኣለኹ ኣሜሪካዊ እንታይ ይብል ኣብ ቻይና ክራይሲስ ዝበሃል ኦፖርቹኒቲ ዝትርጎም ኢሉ ዕግርግር ወይ ከዓ እዚ ቅልውላው ስንዓታቶም ከም ዕድል እዮም ዝርእይዎ ስለዚ ብመንፅር ሕጂ ኣብ ኢትዮጵያ ቅልውላው ኣለ ትፈልጡ ቻይናውያን ግን ብዙሓት ካምፓኒታት ናኣተው ኢንቨስት ይገብርለዉ ብሕሱር ተዲኹም ኣሎ ኣብ ኣፍሪቃ ሎሚ እንድሕር ከይድካ ኣብ ብዙሕ ቦታ ቅልውላው ዘሎ መን ይኣትሉ ንሪልኩም ቻይና ፎር ቻይና they can take risks as long as እቲ ስራሕ ክስራሕ ትኽእል ተኮይኑ ወላ እውን ንሕጂ ክስራሕ ዘይክእል ተኮይኑ ንመፃኢ ከዋፃና ይኽእል እዩ ብምባል ኣብ ሪስክ ሲ ይፃወሩ እዮም ዞም ኣብ ሪስክ ዘለዎ ቦታ ፍርሒ ጥራይ ኣይኮነን ዘለዎ ኣብ ሪስክ ዝበለፀ ዕድላት ናይ ኢንቨስትመንት ከም ዝርከቡ ንፈልጥ እዮም ምስ ሱዳን ዓበይቲ ዲል ዝገብር ዘሎ መንዲ ቻይና ኮይ ሱዳን እኮ ምስ ቻይና ብዙ ዲል ዝገብር ዘሎ ብዙ so Chinese they understand ኣብቲ ሕማቕ situations ካልኦት ኩሎም ትብዓት ከም ዘይብሎም ኢንቨስት ክገብሩ ቻይና ግን ኢንቨስት ንክገብሩን ሽርክነት ንክፈጥሩን ፀገም የብሎም they are investing with Sudan they are investing in Ethiopia they are investing in Iran እዚ ባህርያት ናይ ቻይና ክትመሃሮ ዘለካ እወይ ርዳእኒ ቻይና ዓቕሚ ስለ ዘለዋ እዩ ናቶም ኢንተረስትሲ ወላ መንግስቲ ናይ ሱዳን ተተቐይሩ they are there እቲ ድመፅእ መንግስቲ ፈትዩ ፀሊሙ ሰም ክሰርሕ ዓበይቲ ሃገራት ስለ ዝኾኑ ብዘይ ሳቶም ቁጠባ ክትሃነፅ ስለ ዘይትኽእል መንግስቲ ሃልዩ ንዓታቶም ንስርሖም ክንዱ ዝኣክል ዕንቅፋት ክፈጥረሎም ኣይክእል ንግዚኡ ዕንቅፋት ክፍጠር ክእል ግን ሓዋሩ ክሳራ የብልናን በሃልቲ እዮም ስለዚ ዝያዳ ከዓ ኣብዚ ናይ ተፈጥራዊ ሃብቲ ናቹራል ሪሶርስስ እንድሕር ኮይኖም ኣድለይቲ ስለ ዝኾኑ ንሳቶም ዋላ ሬላቲቭሊ 100 ሰላም ከይሃለዉ ንክትሰርሖም በዓልካ ነቲ ፀጥታ ጌርካ እውን ዝከኣል ኮይኑ ስለ ዝስምዖም ኣብ ግዜ ዕግርግር እቲ ዝበለፀ ኦፖርቹኒቲ ባይ ደ ዲፕ ይብልዎ ኣብ ፋይናንስ ኣብ ስቶክ ማርኬት ወይ እውን ኣብ ፋይናንሻል ማርኬትስ ባይ ደ ዲፕ ምስ ጎደለት ነገራት ኩሉ ዝጎድል ይትንስእ ማለት ኣይኮነን እዚኣ ክትርዳእኩም ዘለዋ ኩሉ ዝጎደለ ኣብ ስቶክ ማርኬት ንላዕሊ ይመለስ ማለት ኣይኮነን ገሊኡ ቡጌር ክጠፍዩ ኣብ መብዛሕትኡ ግዜ ግን ስቶክ ማርኬት ክራሽ ክገብር ከሎ ለባማት ሽዑ እዮም ዝንቀሳቐሱ ባይ ደ ዲፕ እቲ ጎዲሉ ዘሎ ግዝኣዮ ሽዑ ኣብ ነዊሕ ዝበለ ገይም ትዕወት ማለት እዩ so Iran is doing this kind of investment collaboration with China ምስ ኢራን ማለት እዩ ኣሜሪካ ኩናትን ወረ ኩናትን ከመይ ጌርካ ተስፋ ትሓስብ ቻይና ድማ ከመይ ጌርካ ኢንቨስትመንት ኦፖርቹኒቲስ ኢቨን ኣብቲ harsh situations ወይ ከበድቲ መድረኻት ዝበሃሉ ዘለዉ እውን they still think of investment ማለት እዩ ንሽተይ ኣብቲ ካልእ ኩናት ሰጊረልኩም ዘለዎ ኣብዴት ክበኩም has damaged a major Russian oil export hub on the Baltic Sea. The regional governor says drones hit the Ust-Luga port in Russia's Leningrad region, causing a fire which has now been put out. Damage from drone debris was also reported at another wild berries facility overnight, this time in the Tver region.
أمانغو راشان يوكرين زكاية زلو كوينات دما كلكم كموتري زلو معناتاوي يترارم يم زلو it's just sometimes too much كل جزء ريبورت خنقبرسي ترجم يبلون معناتاوي تقاتيلهم تحراريم مبال نقوليو لايت لكن حلفكم في التنينا because I know it is a very serious issue كبيد أرستيو كبيد حدا جاز فتر زلو لكن تكوينات كعرفت زي بلو سلو زخونة تاي مهون بلينا it's just every day كان هذا السيم حنت زينا ترايك بكم زعبو زار السزيا تمصلوت تقبرها حدا في تصبغ غيركم تصلوت كتقبرو Russia and Ukraine because the countries have been trading attacks on each other's grain warehouses, and that is prompting now a significant concern about the rising price of food around the world. Let's speak to Philip Tell about this. He's our international affairs. That was this week. So Was Ukraine hit able to end the war? Was Ukraine hit? እጂ እንታይም ዝብሉ ዘለው ሓንቲ ብዚያ ክትርዳኩም ዘለዋ ኣብ መንጎ እዘን ክልተ ሃገራት ዝግበር ዘሎ ኩናት ተራ ኩናት ጥራይ ኣይኮነን ሓደ ካብቲ ክልተን ሃገራት ዓበይቲ ኣፍረይቲ ናይ ሕርሻ እቶት እየን ራሻ ከምኡ ድማ ዩክሬን ክልቲኦም ብዙሕ እኽሊ ዝእትው እዮም በዚ ብላክሲ ዝበሃል ድማ ብኡ ገይሩ በተን ወደባት ገይሩ ይወፅእ ክልቲኦም ድማ ነቲ ብላክሲ ዝበሃል ወደባው ዘለዎ ናይ ክልተን ማራዮም ዝተሓራረማ ዘለዋ ብኻልእ ዘረባ እዚ እኽሊ እዚ ተሓፊሱ ናብ ዕዳጋታት ክበፅሕ ኣይኮነን ብኻልእ ዘረባ ናይ ለንዘበን ክራማት ፅቡቕ የለን ኣብ ኤሮጳ ፅቡቕ የለን ኣብ ካልእ ዓለማት እውን ፅቡቕ የለን እዚ ድማ ናይ ምግቢ ፀገማት ክረአ ከም ዝኽእል ብዙሓት ይነግሩሉ ኣብ ኣሜሪካ እውን ሓረስቶት ብሰንኪ ሕፅረት ናይ ድኹዒ ኣብ ካናዳ እውን ብሰንኪ ሕፅረት ናይ ድኹዒ ከምቲ ዝድለ ከም ዘይሓረሱ ይንገር ኣብ ካልእ ዓለማት እውን ናይ ዝናብ ፀገምን ከምኡ ድማ ናይ ድኹዒ ፀገምን ብዝፈጠሮ ከምቲ ዝድለ ግቡእ ኣይሓረሱን ፅቡቕ ተወዳ ከዓ ክመፅእ ኣይክእልን እዩ ዋላ እውን ኣብ ኤርትራ እንተኾነ ሓደ እቲ ክራማት ደንጉዩ ነይሩ ካልኣይ ናይ ነዳዲ ፀገም ከም ዘሎ ተዓዲ ይንገር ተወሳኺ ናይ ድኹዒ ፀገም ኤርትራ እኳ ብዙሕ ናይ ደገ ድኹዒ ትጥቀም ክዛረባ ኣይክእልኒ ግን ናይ ነዳዲ ፀገም ክህሉ ከም ዝኽእልን ተወሳኺ ድማ ማይ ኣባጅጎ እውን ደንጉዩ ነይሩ እንሻላ ሕጂ መላልዩ ዕለቶም ከም ዝረኽቡ ይገብሮ ምኸውን ስለዚ ናይ ምግቢ ሽግራት ከጋጥም ከም ዝኽእል ኣቐዲምና ክንሓስበሉን ክንዳለወሉን ወይ እውን እንተወሓደሲ ግምት ክንቦ ዘለና ርእሲ ኮይኑ ይስማዓኒ so this is also very important on the other hand I'm staying in Uganda and the Addis still I know ኣብቲ ሕርሻታት ኣይወፃኹን ግን ብዙሕ ኣምላኽ ባዕሉ ባሪኹ ክበካ ከሎ መሬት ይበሃል ኣብልተይ ብዛዕባ እዚ ኣብ ካልእ ርእሲ ክጠቕሰልኩም ክፍትኒ ብጣዕሚ ዘገርም እዩ ወላ ጃኬት ጌርካ ትኸደሉ ናብ ኣብ ስዊዘርላንድ ክንቃፀል ቁሩብ ተሪፍና ዘሎ ኤሮጳ ዘለዎም ትፈልጥዎ ኢኹም ኖርማል ሕሩር ኣይኮነን ንሕልፎ ዝሓገና ዘለና እውን ሕጂ እኳ ከይደ ስለ ዘለኹ ኣይፈለጥኩም ግን እቲ ሙቐት ኣብ ኤሮጳ ዝነበረ it's not normal it's just ኣዝዩ ከቢድ እዩ በቃ ብጣዕሚ ሰብ ከቢድዎ ነይሩ ሕጂ ኣብ ኤሮጳ ኣብ 2026 ሳመር ቬንቲሌተር ተፍሪ ካምፓኒ ቼክ ግበሩ ኣብ ኢንተርነት ብመክሰብሲ ልቦም ጠፊዎም ኣሎ ምክንያቱ ሪጋ እዩ ዘሎ ናይ ቬንቲሌተር ኣነ ብስዊስ ሪጋ ነይሩ እቲ ሞልስ ወይ ካቲ ደኳዊን ስለ ደይብሎም ብኦንላይን ኦርደር ክትገብር ወይ እውን ንግሆ ምስ መፅእ ቀልጢፍ ይትውዳእ ኤቭሪ ካቴጎሪ ናቶም ይሽየጥ ሰብ 4 ሩም እንተለዎ ኣብ ገዛ 4 ቬንቲሌተር እዩ ዘድልዮ ሓንቲ ቬንቲሌተር ኣይተኽሎን እያ ወይ እውን ምክንያቱ ነፍሲ ወከፍ ሰብ ብዘይ ቬንቲሌተር ክድቅስ ኣዝዩ ከቢድ ኮይኑ ስለ ዝነበረ ሕጂ ምስ ከምዚ ጉዳይ ክትሪኦ ከለካ እቲ ሕርሻዊ እቶት ዕምባባታት ገለመለ ተሪኢኹም ኣብ ትጥቃዖም ከመይ ሓሪሮም ሳዕሪ ከመይ ሓሪሩ ኣግራብ ከመይ ኮይኖም ሕርሻ ድማ ብውፅ ኣሎ ወላ እኳ ኢሪጌሽንን ገለን ክህልዎም ዝኽእል ተኾነ ሙቐት ፀሓይ ተበርቲዑ ዋላ እቲ ኢሪጌሽን እውን ቻለንጅ ድኸውን እዩ ስለዚ ጀነራሊ እዚ ዓመት እዚ ቀሊል ዓመት ክኸውን ከም ዘይኮነ እዩ ዝንገር እዚ ከምዚ ኢሉ ከሎ ብወገን ኣሜሪካ ዘሎ ነገርካ ክንርኢ መጀመርያ 2-3 ነገራት ርኢና ክንሓልፍ The Iran war drags on in its 6th month in a virtual stalemate. U.S. President Donald Trump is now threatening to declare the Strait of Hormuz soon a territory of his country. Pretty soon I'll be declaring the Hormuz Strait a territory of the United States. Trump's comments coming as the U.S. is promising to impose even more economic sanctions on Iran. Treasury Secretary Scott Bessent told the right-leaning Newsmax outlet on Thursday that next week the U.S. will, quote, apply measures like have never been seen in the history of economic isolation on a country. This comes as the ከም ትሪእዎም ዘለኹም ዶናልድ ትራምፕ ንኢራን ብኩሉ ምስላት ምሳበዮም ሕጂ ክንቋፀሮ ኢና ዶ ከቢድ እገዳ ክነታታቱ ኢና ዶ ካልእ ክንገብር ብዙሕ ነገር እዮም ዝህንድሱ ዘለው but you know እንድሕር ኢራን ተኸቢድ ካሎም ናብተን ሃገራት ኸልጅ they will unleash
ሓይሎም ኩሉ እቲ ዓቕምናቶም ኩሉ ናብተን ሃገራት ክልጅ ክፍንዎ እዮም and I know እዚ ኩነታት እዚ ብቐሊሉ ክውዳእ ዝኽእል ከም ዘይኮነ እዚኦም ሃገራት እዚኣቶም ንሓድሕዶም ምትሕልላኽናቶም እንታይ ክገብረልና እንታይ ክፈጥረልና እዩ it's going to be very very hard እቲ ማሕበረሰብ ዓለም ዝከታተሎ ዘሎ ነዚ ኩነታት እዚ ቀሊል ዘይኮነ ስምብራት ክገድፈሉ ይኽእል እዩ ኣብ ከምዚ መድረክ ኩሉ ግዜ መን እዩ ዝጉዳእ ትፈልጡ ኢኹም ንሕናቶም ተራ ሰብ ንነብር ዘለና ሰባት ኢና ንጉዳእ ኣብዚ እዚኦም በዓል ዶናልድ ትራምፕ ዴር ቢልዮኔርስ ሶ ንዓታቶም ብቐሊሉ ክፀልዎም ዝኽእል ኣይኮነን እቲ ኩናት የስ ገንዘብናቶም ሃብትናቶም ሰም ኤክስተንት ክጎድል ይኽእል እዩ በት ዝበዝሕ ህዝቢ በዚ ናይ ሕርሻ ፀገም ኣሎ ንብላለን በዚ ናይ ነዳድ ፀገም ኣሎ በዚ ናይ ገለ ፀገም ኣሎ ንዝበዝሕ ህዝቢ ሂዝ ኣቨሬጅ ላይፍ ወይ እውን ላይፍ ስታይል ናቱ ወይ እውን ላይቭሊሁድ ናቱ መነባብሮ ናቱ ቁጠባ ናቱ ናይ ምንባር ዓቕምናቱ ኣዝዩ ዝፅልኦ ብነዳድ ይኹን ብካልእ ስለዚ ኣይሆፕ እዚ ነገር እዚ ገለ መዕለቢ ይረክብ ክኸውን እሞ ኣብ ዘይተደለየ ሓደጋ ንዓለምና ይእትዋ ንኸውን ኢና ንብል ዘለና ንሕና ነታ ርእስቲ እናተኸታተልና ናባኹም ክነምፅኦ ኢና ቀንዲ ዘገድሰና ናይ ዞባና ስለ ዝኾነ ሕጂ ናብኡ ክንከይድና ከም ኩሉ ግዜ ላይክ ኣይትረስዑ RSF says it captures key Sudan town near Ethiopian border. Sudan's Rapid Support Forces, or RSF, says it has captured Al Kurmuk, a strategically important town in where fighting is intensifying across the country. The paramilitary Rapid Support Forces say they have seized the strategic town of Kurmuk in the Blue Nile region after heavy fighting with the Sudanese army. Kurmuk near the Ethiopian border is a key crossing and supply route. The RSF says its fighters captured weapons and ammunition after army troops withdrew. The Sudanese army says its positions came under intense drone attacks, including strikes it alleges were launched from Ethiopian territory. ከም ትሪእዎ ዘለኹም ኣብ መንጎ ሰራዊት ሱዳንን ዳዕመ ሰሪዕን ዝግበር ዘሎ ኩናት ሓንሳበቲ እናተሃራረመ ኣብ ከቢድ ዝኾነ መድረኽ ኣትዩ ከም ዘሎ ኢና ንርኢ ዘለና ኣብ ዝሓለፈ እዋን ብከተማ ነዛ ኣዝያ ስትራቴጂካዊት ዝኾነት ከተማ ኮርሙክ ሰራዊት ናይ ሱዳን እንኳላይ ምስ ፅምዶ ብዝተኣሳሰር ዝብልዎ ዝነበሩ ከም ዝተቆፃፀራ ዝገልፅ ሓበሬታ ነይሩ እዩ ሕጂ እውን እንተኾነ እዛ ቦታ እዚኣ ሓይልታት ናይ ዳዕመ ሰሪዕ ተመሊሶም ከም ዝተቆፃፀርዋ እዩ ዝንገር ዘሎ እዚ ዘረባ እዚ ብብዙሕ መንገድ ዝተፈላለየ ትርጉም እዩ ዝወሃበ ዘሎ ዳዕመ ሰሪዕ ኣብዚ ቦታ እዚ ናይ ግድን እዩ ቦታ ክረግፅ ኣለዎ እዩ ዝበሃል ዘሎ ናው ኩርሙክ ኣብ ትሕቲ ሰራዊት ሱዳን እያ ነይራ ምሽ ኢልናኩም ኩርሙክ ኣብ ትሕቲ ሰራዊት ናይ ሱዳን ተነይራ ቤን መፅኡ ዳዩ እቲ ሓይሊ ትወሲድዋ ክትብሉ ትኽእሉ ቤናይ መንገዲ መፅዩሲ ዳዕመ ሰሪዕ ካበይ ተበጊሱ መፅዩ ነዚ ቦታ ዝክቋፀሮ ክእል ተኢልኩም መልሲ ቀሊል እዩ ካብ ውሽጢ ኢትዮጵያ መፅዩ እዩ ነዚ ቦታ ዝክቋፀሮ ክኢሉ ካብ ውሽጢ ኢትዮጵያ ማለት እዩ ምስ ብልፅግና ኢድን ጓንትን ኮይኑ ይሰርሕ ከም ዘሎ ሰራዊት ናይ ዳዕመ ሰሪዕ እዮም ዝስዕሩ ዘሎ ወይ ሰራዊት ናይ ኢትዮጵያ እዩ ይነበር ነው ይውል ነበር ነው ብርግፅ ኣብ ቅድሚት ዘርእይዎ ዘለዎ ስእልታት ናይ ዳዕመ ሰሪዕ ሰራዊት ከም ዝገብርዎ ዘለው እዩ ግን ካብ ኢማጅን ብወገን ናይ ዶብ ናይ ኢትዮጵያ ሲ ሓደ ሓይሊ መፅዩ ናብ ኤርትራ ደፊኡ እንድሕር ኢሎምካ ወይ ሰራዊት ናይ ኢትዮጵያ እዩ ወይ ሰራዊት ናይ ኢትዮጵያ እዩ ኣሲ ትኻልእ ሽም ናይ ዓፋር ሰራዊት ተልካያ ሰራዊት ናይ ኢትዮጵያ እዩ ማለት ካብ ውሽጢ መሬት ኢትዮጵያ እዩ ዝመፅእ ዘሎ ኢትዮጵያ ደፊኣ ሓጊዛ መልሚላ ናባኻቱ ደፍኦም ዘላ ስለ ትፈልጥ ቨሪ ክሊር ዲፍረንስ እቲ ፍልልይ ኣብዚ ኩሉ ግዜ ክንጠቕሶ ዘለና ኣብ ውሽጢ ኢትዮጵያ ከቢድ ኩናት ይካየድ ኣሎ ንብል ኣለና the reason is እቲ ፍልልይ ናቱ ዲፍረንስ እቲ ፍልልይ ኣብዚ ኣብ ውሽጢ ኢትዮጵያ ዘለው ኣብ ማእከል ኢትዮጵያ ዘለው ወታደራት እዮም ካብ ዶብ ሰጊሮም ኣይኮኑ ዝመፁ ዘለው ወይ እውን ደጀናቶም ኣብ ዶብ ኣይኮኑን ዘሎ ሃኖ ኣበይ ዘሎ ደጀናቶም ዶብ ሱዳን ነው ኣብ ውሽጢ ዓዶም ናይ ጎጃም ኣብ ጎጃም ናይ ጎንደር ኣብ ጎንደር ናይ ካልኦት ናይ ሽዋ ኣብ ሽዋ ኣብ ቦቶም እዮም ዘሎ ዴናት ኣብ ካልእ ደጀን ናይ ካልእ ቦታ ከይዶም ይገብርዎ የለው ሸነ ኣበይ ዲ ዘሎ ወላ ዝበሃል ኣብ ውሽጢ ኦሮሚያ እኮ እዩ ዘሎ ኣብ ውሽጢ ኦሮሚያ ናይ ጋምቤላ ሓይሊ ኣበይ ዘሎ ኣብ ጋምቤላ እዩ ዘሎ ናይ ቤንሻንጉል ዕጡቅ ሓይሊ ኣብ ቤንሻንጉል እዩ ዘሎ ናይ ሶማል ክልል ሓይሊ ኣብ ሶማል እዩ ዘሎ ናይ ዓፋር ኣብ ዓፋር እንታይ ማለት እዩ ኢትዮጵያ ኢዝ ኤክሰፕሽን ምክንያቱ እቲ ቃልሲ ናይ ኢትዮጵያ ኣብ ውሽጢ ኢትዮጵያ እዩ ናይ ደገ ሓይሊ ናይ ገለ መለ ኢልካ ድራማ ትገብረሉ ምክንያት የብልካ ናይ ሱዳን ግን ካብ ውሽጢ ኢትዮጵያ ተመልሚሉ ተሳዒሩ ነይሩ ናብ ኢትዮጵያ ሃዲማ ኣትዩ ነይሩ ተመሊሱ ካብ ኢትዮጵያ መፅኡ ኣጥቂዑ ኩርሙክ ሒዙ ኣሎ እንድሕር ኢልካ ዳዕመ ሰሪዕ ድሃርመካ ዘሎ ወይ ሰራዊት ናይ ኢትዮጵያ ድሃርመካ ዘሎ you will never know እቲ ቤስት ኣንሰር እቲ ዝበለፀ መልሲ ኮምቢኔሽን ኦፍ ቦት
ክልቲኡ ሓይልታት ዝተዋሃደ ሓይሊ ክኸውን ይኽእል እዩ ስለዚ እዛ ጉዳይ እዚኣ ናበይ ገጻ ትጥቕለል ከም ዘላ ትሪእዎ ኣለኹም ኣብ መንጎ ሱዳንን ኢትዮጵያን ዓቕሚ እንተሎ ናብ ኩናት ክኣትዉ እዮም ክልቲኦም ዓቕሚ እንተሎ ናብ ኩናት ክኣትዉ እዮም but the problem is ክልቲኦም ዓቢ ኩናት ክገብሩ ኣይክእሉን እዮም ክልቲኦም ፕሮክሲ ዎር እዮም ክገብሩ ክልቲኦም እቲ ብልጽግና ብመንገዲ እቲ ብኣያናቱ ማራት ማለት እዩ ብመንገዱ ገይሩ ብዳዕመ ሰሪዕ ገይሩ ክዋጋ እዩ ነቲ ዳዕመ ሰሪዕ ሽም ሒዙ ናቱ ሰራዊት ድዩ ናቲ ገለመለ ናተወ ገይሩ ክዋጋ ክፍትን እዩ is one thing እቲ ቃላይ ሰራዊት ሱዳን ድማ እንተኺሉ ባዕሉ ኣብቲ መሬት ክዋጋ እዩ ነቲ ብልጽግና ድማ በቶም ካልኦት ዝዋግዎ ዘለዉ ገይሩ ንዓታቶም ብምድጓም ብምሕጋዝ ነቲ ቃልሲ ክሕይሎ ነቲ ናይ ብልጽግና ዓቕሚ ከዳኽሞ ክፍትን ይኽእል ይኸውን ስለዚ ክልቲአን ሃገራት ኦልሞስት ወግዓዊ ዘይኮነ ግን ከቢድ ዝኾነ ኩናት ኣብ መንጎ ሓትሕደን ፈጢረን ከም ዘለዋ ኢና ንርኢ ዘለና እዚ ዘረባ እዚ ንኤርትራ ኣበይ ክገድፋ እዩ ቢካዝ ኣብ ትግራይ ኩናት ክገብር እዩ ዘሎ ኣብ ኣምሓራ ኩናት ክገብር ኣሎ ናብ ሱዳን ገፁ ይገብር ኣሎ ቅድሚዞም ኩሎም ድማ ናብ ኤርትራ ውግእ ክገብር ምዃኑ ብምስጢር ዘይኮነ ሓደ ግዜ ዘይኮነ በገለ ኣብ ኣደባባይ ብኩሎም መራሕትናቱ ነጊርና እዩ ክሳብ ሕጂ ድማ ኣየቋረፀን ኣሎ ሕጂ ንእሽተይ መካቐፅለልኩም ከተሓዘልኩም እየ እዚኣ this is very very crucial event let's go Movement North forces entered the town as Sudanese armed forces troops repositioned outside Kermuk. Local authorities said the town had faced 3 days of intensive attacks involving drones and artillery. The RSF also claimed it seized weapons and ammunition. Kermuk's location makes the development significant for Ethiopia. The town sits along an important cross-border route linking Sudan's Blue Nile region with Ethiopia and is less than 140 kilometers from Damascene, the state capital. The town has changed hands during the war, with the RSF previously capturing it before the army recaptured it last month. The latest advance underscores the continuing contest for strategic territory in Sudan's war. ከምዛ እትሪእዋ ዘለኹም እዛ ጉዳይ ሓደ ናብቲ ሓደ እናኸዱ ኣዝዩ ኣገዳሲ መድረኽ ኢና ንርኢ ዘለና ነዚ ኩነታት እዚ ሕጂ እውን እንተኾነ ነዚ ቅፅል ዘሎ ብፍላይ እዚ ሕጂ ፅምዶ ዝግበር ዘሎ ዳርጋ ናብ ካልእ ደረጃ እናሰገረ ዝኸደ ዘሎ እዛ ቦታ እዚኣ trust me it's going to be on the spotlight for a while ሰራዊት ሱዳን ነዚያ ቦታ እዚኣ ከሲሩ ክድቅስ ኣይከዋፅኦን እዩ ምክንያቱ ንዳዕመ ሰሪዕ በዚ ቦታ እዚ ኣብ ደገ ክኸፍተሉ እንድሕር ክኢሉ ንሓዋሩ ከቢድ እዩ ክኾኑ ንሓዋሩ እቲ ፀገም ግን እታ ፀገም ትሪእዋ ኣለኹም እዮም ደፊእካ ናብቲ ዶብ ተስግሮ ካብቲ ዞብ ግን ተመልሚሉ ዝመለሰካ እንተኮይኑ what do you need to do ውሽጢ ክታትለካ ማለት እዩ ኣብቲ ዘለዎ ቦታ ማዓስከራት ናቱ ከተፍርስ ክትክእል ኣለካ ማለት እዩ እዚ ማለት ድማ ወግዓዊ ኩናት ኣብ መንጎ ዘን ክልቲአን ሃገራት ናይ ምግጣም ዘሎ ተኽእሎ ኢና እዩ ዝዝረብ ዘሎ ማለት እዩ ስለዚ ኣብዚ ጉዳይ እዚ ሓንቲ ፀብፀባላትኒ ኣብዚኣ ከሪኩም ዝብልዋ ዘለው ሓቅነቱ ንግዜ ክንገድፈ ኢና طيب أعوذ بالله من الشيطان الرجيم بسم الله الرحمن الرحيم أخوانا محور النيل الأزرق أنا من جوا الكرمك وده شايفين ده شنو الليلة بالتاريخ الليلة እዚ ቆልዓ ትግራዋይ እዩ ኣብኡ ኢና ሒዝናዮ እዮም ዝብሉ ዘለው ሕጂ ኣብቲ ኩናት ተማረኸ ኢሎም ዝዛረብዎ ዘለው እዩ መጀመርያ ሓቂ ንምዝራብ ትምክሕቲ የድልዮን እዩ ግን እዞም ዳዕመ ሰሪዕ ዝብሉ ሕማቅ ኣጋጣሚ እንተኮይኖም እዮም ዝማሃሩ ምክንያቱ ካብ ናብ ሰብ ናብ እንስሳ ዝቐርቡ ሰባት እዮም ይነው ፋኖ ብዙሕ ግዜ ሰራዊት ናይ ብልፅግና ይማርኽ እዩ ፋኖ ሓደ ዕጡቕ ሓይሊ እዩ ተዲኹም ኣሎ ክንዲዚ ናይ ዳዕመ ሰሪዕ ባጀት እውን የብሉን ግን they have decency ኣተሓዛ ናይ ምሩኻት ናቶም ንበይኒ እዩ እዚኣቶም ነቲ ምሩኽ ዝገብርዎ ንበይኒ እዩ so they don't have ethics of war ናይ ኩናት ርድኢ ዘለዎም ኣይኮኑን ተዲኹም ኣሎ እልፊ ሽፍታ ወዲ ሽፍታ ብገንዘብ ተኣስኪሩ ዘሎ እዩ now if you tell me እዚ ቆልዓ እዚ ኣብ ኩናት ማሪኾሞ I'm not sure it could be ክኸውን ዝኽእል እዩ ግን there is high probability ክኸውን ኣይክእልን ዝኾነ ቆልዓ ወሲዶም ወታደራዊ ክዳን ከዲኖም ክገብሮ ድራማ ክገብሩ ዝኽእሉ እዮም እዚኦም ኣይገብሩን እዮም ሸፋቱ እንድሕር ኢሎም ካ then probably you're lost እሶም ክገብርዎ ዘይክእሉ ገበን የለን ዓዲ ሙሉእ ዘፅነቱ ክንደይ ዓድታት ኣብቲ ሱዳን ዘፅነቱ እዮም so ሕማቅ ነገር ንምግባር ፋሽን ይንዓታቶም እጅኒ ፕሮፓጋንዳ ናይ ፖለቲካ ክሰርሑ ስለ ዝደልዩ ህወሓት አንተ ዕድመ ቆልዑ ናብቲ ወሲዱ ናብቲ ገብር ኣሎ ገለ ዝብል ፕሮፓጋንዳ ናይ ብልፅግና ንሱ ስለ ዝሰርሑ ዘለው they're just showing this ከም ሓደ ኤግዛምፕል ካብ ፅርግያ ወሲዶም ድዮም ዋላ ካብ ገለ ወሲዶም ተዋስኦ ክገብርሉ ዝኽእሉ እዮም ዋላ ብዘይፍትሃዊ ናይ ትቆልዓ ብሓይሊ ወታደራዊ ክዳን ከዲኖም ክገብርዎ ዝኽእሉ እዮም so again እዚ ኩናት እዚ it's turning to be very ugly ኣብ ከቢድ ደረጃ ክሰጋገር ዝኽእል እዩ ብዙሕ ነገር ክንርኢና ብዙሕ ነገር ክንሰሚዕና ኣብዚ ጉዳይ እዚ ብዙሕ ጥንቃቐ ዘድልዮ ምዃኑ ግን ብኣጉ ምሕባር ኣገዳሲ መስለኒ this is going to be ዝተፈላለዩ ገጻት ናይዚ ኩናት ክንርኢና እስከ ንእሽተይ ካብቲ ቦታ ፀብፃብ ናይ ሓደ ዜና ክንሰምዕ
Thanks, Bahia. Actually, the recent attacks in Khartoum continued for 2 consecutive days, and there is expectations that drone attacks will hit other targets in Khartoum. But apparently, Mahia, there is no military targets in Khartoum from these drone attacks. Most of the drone attacks hit some areas which is full of civilians and civilian infrastructure like power transition stations and a mosque, and also one of the drone attacks fell near a market. So እንታይ ትዳዕመ ሰሪዕ ከቢድ ዝኾነ መጥቃዕቲ ናበይ ሰደድ ከም ዘሎ እዮም ዝነግሩ ዘለዉ ናብ ካርቱም ንዝተወሰነ ግዜ ካርቱም ዕሪፋ ድሕሪ ምጽናሕ ሕጂ ድማ ተመሊሱ እቲ ዳዕመ ሰሪዕ ዝበሃል ከቢድ ዝኾነ መጥቃዕቲ ኣብ ልዕሊ ካርቱም የካይድ ከም ዘሎ እዩ ዝንገር ዘሎ ኢትስ ኖት ሰርፕራይዚንግ ሱዳን ከም ሃገር ፋንክሽን ክትከውን ስለ ዘይደሊ ከም ሃገር ክትቀውም ስለ ዘይደልያ ከምኡ ክገብሩ ንቡር ጌርካ ክትወስዶ ምክንያቱ እቲ ዕላማ ቀንዲ ዕላማ ኣብዚ ዘሎ ሱዳን ከም ሃገር ጠጠው ዘይትብለሉ መንገዲ ክፍጠር ኣለዎ ዝብል እምነት ስለ ዘሎ they are trying their best ነቲ ናይ ሱዳን ከም ሃገር ንክትቀውም ዘለዋ ተኽእሎ ንምርማሳ ዝገብርዎ ዘሎ ብዙሕ ፃዕሪ እዩ ሱዳን ከቢድ ፈተና ትሓልፍ ከም ዘላ እዩ ዝንገር very very difficult situation እያ ሰርቫይቭ ትገብር ዘላ እቲ ሕቶ ነዚ ሕጂ ንሪኦ ዘለና ኩነታት ብኸመይ መንገዲ እያ ክሰግሮ ብሓቂ ድያ ገጢማ ወፂኣቶ ክትከይድ ኣብቲ ካፒታል ብዙሕ ሰብ ክምለስ ጀሚሩ ነይሩ ንቡር ሂወቱ ክጅምር ፈቲኑ ነይሩ ብዙሓት ዋላቲ ኢጋድ ዝበሃል ደገሎ ዶኸማን ይመፁ ነይሮም እቲ ሃገርሲ ናብ ንቡር ሂወት ንክትምለስ ብዙሕ ተስፋ ዘለዎ ጉዕዞ ትገብር ኣላ ዝኾነ ዳዕመ ሰሪዕ ስጥራይ ዘይኮነቶም ንዑ ዝምውሉ ዘለው ሱዳን ናብ ንቡር ነገር ክትምለስ ኣይደልይዋን እዮም ሱዳን ኣብ ኬያስ ክትነብር ኣብ ዕግርግር ክትነብር እንተተኻይሉ ድማ ኣብ ክልተ ክትምቀል እቲ ዳዕመ ሰሪዕ ንገለ ክፋል ሒዙ መንግስቲ እንዲያቆይሙ ዘሎ ኣብ ኬንያ ኮይኑ ወይ ገለ ንዑ ሌጂቲመሲ ክረኽበሉ ዝኽእል መንገዲ ገይሮም እምበሃር ኣብ ጣውላ ከነምፅኣልኩም ኢና ክልተ መንግስታት ብሓደ ክትኮኑ ወይ እውን ክልተይኹም እቶም ክልተ ጀነራላት ምስናትኩም ኣብቲ መንግስቲ ገዲፍና ካልእ መንግስቲ ከነቆም ኢና ብሲቪል ዝቀውም ኢሎም ባዕሎም ብብልሽውና ዘቆማጥዕዎም ቤላ ገይሮም ዝሓዝዎም ከም መንግስቲ ካብ ክልተዮም ወፃኢ መንግስቲ ኢሎም ክእትዎ እዮም and then it's going to be ካልእ ከምቲ ሊብያ ንሪኦ ዘለና ናቶም ክልተ ሃገር የቆሙ ወይ ብኸመይ የቐፅልዎ so እዚ ኣብ ምንታይ መድረኽ እዩ ከምኡ ዘጋጥም ዘሎ እንድሕር ኢልኩም ሱዳን there was this report እዚ ትሪእዎ ዘለኹም for the first time since war began መንግስቲ ሱዳን ናብቲ ካፒታል ቤተ መንግስቲ ፕሬዚደንሻል ፓላስ ከም ዝኣተወ ዘርኢ ኢና ንርኢ ዘለና ኣብ ካርቱም ስለዚ ካርቱም ናብ ንቡር ተመሊሳ አልቡርሃን returns to the Khartoum presidential palace ኣብቲ ናይ ፕሬዚደንት ፓላስ ከም ዝተመለሰ ኢና ንርኢ ዘለና እዚ ማዕረቲ እዚ ኩነታት ይመፅእ ስለ ዘሎ እዮም ብድሮን ዝሃርምዎ ዘለዉ ስለምንታይ መንግስቲ ሱዳን ናብ ንቡር ክምለስ እታ ሃገር ናብ ንቡር ተመሊሳ ሃገር ክትመርሕ ስለ ዘይደልይዋ ዘለዉ they want to destroy the country እታ ሃገር ብክልተ እግራ ጠጠው ንኸይትብል ብኩሉ መንገዲ ከውድቕዋን ከፍሽልዋን ስለ ዝደልዩ ዘለዉ እዩ every time ጽቡቕ ነገር ኣብታ ከተማ ክግበር ከሎ ናይ ድሮ መጥቃዕቲ ናይ ገለ መጥቃዕቲ ዝካየድ so this is really critical ነታ ሃገር ማለት እዩ መኸትያ ሓይላ ካልኦት ሃገራት ምሳ ተሓዊሶም ክሕግዝዋ ዝኽእሉን ካልእን ከለን ተዋሃይዱ ነዚ መድረኽ እዚ ክቕይርዎ እንተኽኢሎም ኣብ ቀርኒ ኣፍሪካ maybe ሓንቲ ሃገር ካብ ኣፋፌት ናይ ሞት ተንሲኣ ናብ ንቡር ዝተመልሰት እያ ክንብል ንኽእል ኢና ግን it's far from over እዚ ጉዳይ እዚ ክውዳእ ወይ ተወዲኡ ወይ ናብ ምውዳእ ቀሪቡ ኢልና ክንዛረበሉ ንኽእል ጉዳይ የብልናን ኣዝዩ ርሑቕ ዘሎ እዩ ምክንያቱ I'm sorry to say but ሱዳናውያን ባዕሎም ሳክት እዮም እንታይ ንኽብለኩም እየ ዳዕመ ሰሪዕ ተመሊሱ ንካርቱም ክመፅእ ይኽእል እዩ ከምዚ ናይ በዓል ኤርትራ ወይ እውን ከምዚ ናይ ትግራይ ናይ ውጋእ ዓቕሚ ዘለዎም ህዝቢ ኣይኮኑን ኮርስ ኤርትራ ሓያል ናይ ምውጋእ ዓቕሚ ዘለዎ እዩ ካብኡ ኣፀቢቑ ዝዓቢ ሓይሊ እውን ጠጠው ከብል ዝኽእልን ክምክት ዝኽእልን እዩ ኣባል ሱዳናውያን ቁሩብ ትለይ ፍሉይ ዝበሉ እዮም ሕጂ ተዘይተቐይሮ እምበር ኣብ ኩናት እንታሽም ኣለዎ እዩ ድኻምነታት ኣለዎም እዩ ስለዚ ምስ ከምኡ እዚ ጉዳይ ንሪኦ ዘለና ናይ ብሓቂ it's going to be very crazy and ንሕና ነቲ ኩነታት እናተዓዘብና ከነርእየኩም ክንፍትን ኢና ኤርትራ ተራ ናታ ኣብዚ ጉዳይ እዚ እንታይ ክኸውን ይኽእል እስከዚያ ስምዑለይ ክቡር ተንታኒ ፖለቲካ ናይ ዞባና ርሕማን ባሃሽም ዝበላ እስከ ስምዑ ኣብዚ ተዓዛቢት ክከውን ኣይመስለንን ኣብዚ ጉዳይ እዚ ንዝተፈላለዩ ምክንያታት ግን ብሕፅር ዝበለ ቀዳማይ መንግስቲ ናይ ቀዳማይ ሚኒስትር ኣብይ ኣሕመድ ኣብ ልዕሊ ኤርትራ ኣዋጅ ናይ ውግእ ኣዊጁ ኣሎ ካብታ ኣፍ ደገ ናይ ባሕሪ ኢሎም ምዝራብ ዝጅምሩ ልዕሊ 2 ዓመት ክሳብ 3 ዓመት
ኣቢሉ ገይሮም ኣለዉ ብምስጢር ኣይኮነን ብቁሩዕ ክሳብ ናይ ኤርትራ ናፅነት ዘይፈልጡሉ ወይ ከዓ ዘይኣምኑሉ ደረጃ በፂሖም ኣለዉ በቲ መዓልቲ መዓልቲ ዝብልዎ ኣነ ከዓ ይከታተሎ እቲ ኦፊሻል ሚድያን እቲ ኣፊሊየትድ ሚድያ ዝበሃል ናይ መንግስቲ ኢትዮጵያ ብክልቲኡ ትከታተሎ ከለካ መዓልታዊ ጎስጓስ ክውሕድ ከሎ ዓሰብ ናትና እያ ወደብ ዓሰብ ናብ ኢትዮጵያ ክምለስ ኣለዎ ዝብል ዘረባታት ክዛረቡ ትሰምዖም ክበዝሕን ክዓምቁን ከሎ ከዓ ናይ ኤርትራ ህላወ ልኡላውነትን ከዓ ኣብ ዘይምእማን ደረጃ ይበፅሑ ካብኡውን ሓሊፎም ብታሪክ ደረጃ እውን ቃልሲ ናይ ህዝቢ ኤርትራ ኣይኣምኑሉን ናይ ግብፂ መሳርሒ ናይ ግብፂ ንክኸውን ዝተለዓለ ኢንፋክት ኣብዚ ጉዳይ እዚ ብዙሕ ተዛሪበ ኣብ ዝተፈላለየ ናይ ሚድያ ማዕከናት ታሽሙ ዲስማንትል ዝገብር ወይ ከዓ ሪፊዩት ዝገብር ነዚ ዓይነት ኣዘራርባ ኣብዚ ቀረባ እዋናት እውን ሓንቲ ኣርቲክል ክፅሕፍ ይሓስብ ኣለኹ ግን ብሓፂሩ ነዞም ክትውቀስዎ ዝደልዩ ነዚ ጉዳይ እዚ ተፍከት ካላይ ሓው ኣኽሊሉ ቅድሚ ሰሙን ፈረኻና ኣቢሉ ኣብ ዶቸ ገለ ናይ ውይይት ዝበሃል ታሽሙሎም ሰሙናዊ ድዩ ገለ መደብ ኣለዎም በአምሓርኛ ማለት እዩ ሬድዮ ናይ ጀርመን ኣብኡ ተዛሪበ ነዛ ጉዳይ እዚኣ እዛ ናይ ግብፂ መስሪቶም ኣሎ ገለ እንዳተባሃለ ትዝረብ ንዓ ኢንፋክት መልሲ ይበላ ኣለኹ ሊንክ ክሰደልካ ክልየ ዝኾን ግዜ ዝኾነ ኮይኑ ስለዚ እቲ መንግስቲ ኣብ ልዕሊ ኤርትራ መንግስቲ ናይ ኢትዮጵያ ኣብ ልዕሊ ኤርትራ ውግእ ኣውጅሎ ኣይፈልጠካኒ ዝተዋህበካ ወይ ከዓ ዝረኸብካዮ ዝተጎናፀፍካዮ ናፅነት እውን ብናይ ውሽጥን ናይ ደገን ኮንስፒረሲ ዳ እምበር መሰልካ ሰብ ዝኾነ ኣይኮነን ተባሂሉ ካብቲ ቀዳማይ ሚኒስተር ጀሚርካ ክሳብቶም ኩሎም ጀነራላትን ዲፕሎማሰኛትን ዝበሃሉ ናይ ኢትዮጵያ ይዛረብሎ ስለዚ እዚ ቁሉዕ ዝኾነ ናይ ውግእ ኣዋጅ ኣብ ልዕሊ ኤርትራ ተኣውጅሎ ልዕሊ 2 ዓመት ገይሩሎ ማለት እዩ ናብዚ ንክበፅሑ እምበር ናብዚ ውግእ እዚ ንክበፅሑ እዚ ምስ ኤርትራ ዝዳለዉ መቸም ትንታነ ፖለቲካ ናይ ዞባና ኣቶ ኣብድርሕማን ቦኻሽም ገለ ካብቶም ዝድነቕ ስራሕ ዝሰርሕ ዘሎ እዩ ንኤርትራ ንሉላውነታ ንታሪኻ ኣብ ምስትኽኻል ኣብቲ ዓበይቲ ቬኒዩስ ኣልጀዚራ በሎ ኢንፋክት ኣብ ዝሓለፈ ናይ ፎሬን ፖሊሲ እውን ኮሜንት ሂቡ ነይሩ ተቃዋማይ ዝበሃል ተቃዋማይ እዩ ኣብድርሕማን ተቃዋማይ ማለት ንሉላውነት ናይ ሃገር ብክልተ እግሩ ረጊፁ ንዑ ደው ዝብል ግን ኣብ ፖለቲካ ናይ ውሽጣዊ ፖለቲካ ግን ለውጢ እዚ ክትግበር ኣለዎ እንተበለ ክብሪ ኣለና ኣብ ልዕሊያ ምሽተ ተቃዋማይ ተባሂልካ ፍቐዱ ዝወደቐ በናና ክትልሕስ ዕድል ኣብ ዝረኸብካዮ ማኣዲ ኣብ ዝተኸፈተልካ ከድካ ሃህ ኢልካ ከምዚኦም ጋውና ወዲ ጋውና ዝኾንዎ ዘለዉ ኣብዚ ኣለኹም ኣብ ዝረኸብዎ ቦታ ጠምሎቕሎቕሎቕሎቕሎቕ እንጌራ ጥራይ ትሃልዋ ኣብ ኣለዉ እዚኦም ማለት እየ እጂ ዋላ ሶማልያ እንድሕር ዓዲማቶም ሶማልያ ኣብ ኮበናይ ክትቅድሞም they will be there የመን ሑቲ እንተዓዲሞም they will be there ናይ ሆቴሎምን ናይ ኤርላይን ናቶምን እታ ናይ ጅቦምን ድሕሪ ኺኢሎሞም ኣብ ሑቲ ኮይኖም ብፕሬስ ኮንፈረንስ ክገብሩ እዮም ሜይቢ ሓደ ካብኦም ከምኡ ኢሉ ኣፍጋኒስታን ከድና ክንቃለስ ንኽእል ኢና እንድሕሪ ናይ ሆቴልና ናይ ናብራና ናይ ጅባናን ተሸፊኖምና ኢሉ so these people they will be everywhere ሉላውነት ኣይግድሶም ግዛታዊ ሓድነት ኣይግድሶም ታሪክ ኣይግድሶም ገለ ይግድሶም እታ ከብዶምን እታ 10 ግዜ ንዖም ዘይትምጥን ባድላ ገይሮም ኣብ ፍቐዱ ዝተይጠጠው ዝብልዎ ዘለዉ ከም ትሪእዎ ዘለኹም እዩ እታ ባንዴራ ካብ ሰማያዊ ናብ ቀጠልያ ገፆም ከስግርዋ እዮም ደልዮም ኣብታ ሓለዋላ ናብ ቀይሕ እንተስገርኩማ ብታሪክ ተሓተቱ ምዃኖም ፍሎት እዩ ስለዚ ኣብዚ ጉዳይ እዚ ሕጂ ንመለስ ኣብቲ ኣብድርሕማን ዝብሎ ዘሎ ኣብቲ ክሕደት ናይ ናፅነት ኤርትራ People's Liberation Front TPLF has long ceased to function. ሽጎ የሚገኘው የቢሊዮን ዶላሮች ሀብት ከ130 ሚሊዮን በላይ ህዝብ ያላት ኢትዮጵያ ወደ ቀይ ባህር የምታደርገው የባህር በር ፍለጋ የቀጣይ ትውልድ የምግብ ሀብትና የቱሪዝም ህያው ተስፋ ነው። ከትራንስፖርት ንግድ ባሻገር ሀገራችንን ወደ አዲስ የልማት ምዕራፍ የሚያሸጋግረው ሰማያዊ ኢኮኖሚ ለኢትዮጵያ በርካታ እድሎችን የሚያስገኝም ነው። ኢትዮጵያ የባህር በር ባለቤት መሆኗ የትራንስፖርት ወጪን ከመቀነስ ባለፈ በዓለም አቀፍ ደረጃ ትኩረት የተሰጠውን ስምዳ ብልዑ ዳይም ዝብሉ ዘሎ ሰሚዕኩማም ዶ ሓብቲ ዓሳ በሊዕና ናይ ምግቢ ይኹን ናይ ቱሪዝም ዘለና ዕድላት ኣብ ጥቃ ባሕሪ ብምርካብና ኪኖቲ ስትራቴጂካዊ ኣገዳስነት ንረኽቦ ናይ ምግቢ ናይ ዓሳን ናይ ገለመለን ሕልምታት ክህልወና ይኽእል እዩ እቲ ዓሳታት ኣራቢሕና ገለ ፋብሪካ ገለ ይብሉ እዮም ሃብታት እያን እዮም ተርዲኹም ኣለዎም they talk a lot of nonsense ምክንያቱ እቲ ዕላማ እንታይ ነጊርናኩም ኢና
كم بهاو كم زغلي تقبر لك كم زي شالو تامك بي كم زي مزجد نحد شجر زلوا سبسي نزيا أنت نزق قربيت كازلوا سب أي ندحرك أتيل كاي تامكينو كتوزات تغلط كبت تنات كخوني تدوكانات وميت مخازينات كاي تتحنيك نات كاي نابلكا تشير مو أزيت تدلي جبان توزدو لك كما يمكو قبر زفت نزلوا زي نات كا ما تقول زي دخاي زي بركة. Again, I was talking to this guy. حد أبزين الزرارة بنينا كنقلل كلنا تهاد نفعات ندي زركب زلهم. أجي بزعبا سويس قال لني بلونيرسي نزرارة بنينا سويسرلاند سي بتفتر راسي أملاخ بزعت أجاه بوم الجوبوتات رهيبون. أجي تقدم تاريخ تا جوبوتات يبوم مش تقول أقول كلهم جوبوتات بس أبتكم دما فرنسالو ما عاد قولها قول زلو ما عاد كلمة أبتدوا بناتنا يتطوز بلتناي وين رشاتات إلساس نبلولو أنا بتقوم تقول له بازل بس بوجنا سفعناي وين أبعلمنا عبيت رشاتات أبزي إلساس بهالي زلو بنيو تخيت كجرمن سفعت ولا أقول درجة كابتن هنا زلنا بقسم زبال كايد جمرت ولا أقول يوداني بتليان تخيت كا زحرسنز بالله عن ملئي أوستريا تخيت كهم بكل دوباتهم سي لم مريت نعاداتهم جنجوبت رهيبو ألبس يبو بنت ألبس بال زبز عبك فال نايتي هجر بتألبس جوبوتات ناي ألبس بال أخرانات سويز حزو هجي مقابل عليه طلعنا إرترا من سوماليا نقول خيدالو ليبيا خيدالو فرنسا أفريقيا هيزلو جرمن تنزانيا ديو أنغولا ناميبيا ديو قال هيزلو ترجمون لهم ساتهم جن تحزوا يبلون مجزاتي أبتعدهم هبتمات كله بعد فرنسا جرمن أبكال كيدهم يزمت له ويلكم بعد فرنسا مالتي عندهم هبتامين حرشاز غونيو أفتا جبهر كونتيننت بال مديترانيا كل يزلو فرنسا قبل دما مجزات معت كل بوتا تدلو فرنسا سويس جن أبتابو تمترين تشبيتهم زلو ባህር ዳርቻ ቱሪዝም ነው። የባህር በር ማግኘት የመዝናኛ መርከብ ጉዞዎችን ለማስፋፋት ያስችላል። ይህም በባህር ዳርቻዎች አካባቢ ለሚገነቡ ሆቴሎችና ሪዞርቶች በርካታ የሥራ ዕድሎችን ለወጣቶች ከመፍጠሩም ባለፈ ከፍተኛ የውጭ ምንዛሬ ወደ ሀገር ያመጣል። ቱሪዝም ረገድ በርካታ ሀገራት ሰመሪን ለ3 ወር ሕጂ መንጎ ኢንተርኔት ቆሪጽኒ አፍሪካ ዶንት ወሪ አም ፔሽንት ታህን ክንጽመም ኢና ጸገም የለን ቁርባ መንጎ ኢንተራፕት ገብሪው أب هوتيل تلزلوخي خاب جزان تخويني يحيش جلا جلا لهم نيجي ندهن. It's okay. We will have أفريقيا كل جزء تعجس جيرنا هنا. أفريقيا مالت تعجس مالت ندي كلاشمو صقو مالت تعجس يدلك أفريقيا. So نفس ويسك ملص. نتانا توم إنجيروم za جوبون za جيات مريتن زي أملاخي بنا. أبزيات تذكرنا أبزيا وش تزيا زفت أمتراي بيزنس ناتنا. حيلي بلنا نبكال خيرنا خنزمت وربابتنا حيالات يوم كنت نقايز لنا حيلك كلونا لو نفسنا خنكلا خلكن كلا لنا بعلو كل دما زعبي دبلوماسي مزياتهم نبوغن شجرن كيدي بلنا معناته مسوم زمتاتن وتدراوي عامي كلونا سلازيك فرنسا 10 سنواتهم زغونو مس جرمن كومو طليان كومو سلازي مزياتهم كتغواطط سلازي تخل سلام طريقه تقبر زلك بمبال نزادي اشتي عدم بجكا ጨውካ ለሀብት ዘይብላ ኣማዕቢሎማ ናብ ሕጂ ገለ ሰብ ተግብሎኒ ማዓት ገንዘብ እኮ መፅኡ ገንዘብ ሒዝካሎም ተመፂኻ ዳምፃየወ ታዲያ ከይዶም ነ ወሲዶ ብልካዮም ሰብ ካብ ዲአርሲ ካብ ሃይለ ስላሴ ተሰኪሞም ቦርሳ ሕጫ ክሳብ ሕጂ ይመፁ ኣለዉ ገንዘብ ተሰኪሞም ኣብ ክሻ ኣብ ባንኪ ናይ ስዊስ ካሕኪሖም ገንዘብ ዘረክቡ እዛ መዓልቲ እዚኣ ብዛ መዓልቲ እዚኣ ብዛ ሰዓት እዚኣ ኣሎ ኩሉ ግዜ ኣሎ ዋይ ቢካዝ ዘይ ክሬትድ ኣን ኢንቫይሮንመንት ብረት ሒዞም ኣይኮን ናብ ዓድኻ መፅኦም ሽጉጥ ገይሮም ገንዘብ ከምፀየ ዝብልኻ በዓልኻ ልኽልኽ እንዳበልካ ፕራይቬት ጀት ጌርካ መፂኻ ኣብ ሆቴል ናቶም ኣብ ክሻ ተሰኪምካዮ ወርቅኻ መፂኻ እንተረኪብካዮም እንዳቕበልኻ ወ I'm not against Switzerland. If you bring your money, bring it. أنا سويسرا وصل زونكوز أمسوه. كيدهم جم برات وسيدهم، تانك وسيدهم، جيتات جيرهم هريمهم، بنك يرهم رجيم change جيرهم يوزدول كاني. So we need to be fair about that. Okay, bias على كنا Swiss كتقولون. I get it. كور bias على الناس أكلنا ناوصل زقمة. نتايك بلا كايلة تزرب عن متى متى. إيرترا تعدنا نفلتينا. زيادة أجمعنا. كم ناي شوادي ولا قلة ناي روميا زحرس مريت يبلنا. ماي كم ناي أوغندا كلتا وقت زهر ما يبلنا تعدنا سع إذا عدنا زيادة أميتنا بحر الله وامريت الله زيادة عدنا نزيادة أميتنا كربح لنا تنقر بيتنا كم يبلوا من كل جزء بناتنا مستمتهم that's why زرقوا ترغبوا دخاتاتهم زرقوا ترغبوا زيناتهم سلطة متو دخاتاتهم زيا صبوا غيركم استبيلكم كتريوا كتحساس بكم يدلي معناته هذا جزء نتيجة لكات أجاتات تقبلك نعجربت كخيط أمتك نعرك خانة محزخة خيط أمتك نحو خانة ودحت نهاية أمتك تعمل خي بكازولوس أجا هيك بزيك بسابيل لخنا بات راي تسريحك كحلف الكاي خلي يحل في دمه أملاخ نزل سريه أجازد لذي
ኣብዞም ጎረቤትና ንሪኦ ዘለና ሕስልና ቅንኢ ዘይናትካ ምጥማት ስስዐ it's just another level ምናልባት ኩሉ እቲ ዝገብርዎ ግን ብድሌቶምን ብዓቕሞምን ጥራይ ኣይኮኑ ዝገብርዎ ክነግረኩም ኣብዚ ሓደ ጀሩሳሌም ፖስት ዝበሃል እንታይ ውፅእ ኢሎ መስለኩም እቲ እስራኤል ዝበሃል ክንዲ ምንታይ ነዚ ሃገር እዚ ከም ዝጀናጅኖ ከፍልጠኩም ስለ ዘለኹ ሓደ ግዜ we need to be careful እንታይ ዓይነት ጎረባብቲ ከም ዘለውና ኣብ መንጎ ኣሜሪካን ኤርትራን ዝግበር ዘሎ ዝምድና ንምብታኽ ብዙሕ ነገር እዩ ዝግበር ዘሎ ንኣሜሪካ ሲ ጀሩሳሌም ፖስት ዝበሃል ዝገበረ እዩ ኢትዮጵያ ጥራያ ከተገልግላ ትኽእል ዝብል ዘረባ ኢና ንሰምዕ ዘለና why is this ስለምንታይ እዚ ነገር እዚ ዝያዳ ኣብኡ ዝኸውን ዘሎ ኣብዚያ ስምዕዎ እንታይ ኢሎም ንኢትዮጵያ ክጀናጅኑ ዝብልዎ እዮም I have nothing against Ethiopia ማለት ኢትዮጵያ ፅቡቅ ረኺባ ይረኺባ it's not my problem እንታይ ይብሉ ኣብዚ structural alliance ኣብ 2016 ኢትዮጵያን ኣሜሪካን ኣገዳሲ ዝኾነ ዝምድና ገይሮም ኣለዉ pivot from reactive crisis management to a formal forward looking strategic partnership ኣብ 2016 ኣሜሪካን ኢትዮጵያን ኣገዳሲ ዝምድና ገይሮም ከም ዘለዉ ይገልጽ ኣብዚ ኣርቲክል ንሱ ድማ ካብቲ ኩሉ ግዜ ልመናን ፅገተኛነትን ዝወፀ ንቕሚ ዝጠመተ ስትራቴጂካዊ ፓርትነርሽፕ ወይ ከዓ ሽርክነት ጀሚሮም ኣለዉ ይብሎ እንታይ ዓይነት እዩ እሱ ክንፈልጦ እውን ኣለና ፀላእትና እንታይ ዓይነት ዝምድናታት ይገብሩ ከም ዘለዉ for example framework agreement ዝበሃል ገይሮም ኣሎ permanent bilateral consultation signed on May 11 2026 ኣብ መንጎ ኣሜሪካን መንገዲ ሚኒስትር ጉዳያት ወፃኢ ናይ ኣሜሪካ ማርኮ ሩቢዮን ኣብ መንጎ ሚኒስትር ጉዳያት ወፃኢ ናይ ኢትዮጵያ ትሪእዎ ዘለኹም ዶክተር what is his name give me his name ኣይመፀና ኣለድሓን ካልእ ግዜ ክነግረኩም እዞም ክልቲኦም ዝፈረሙሉ እዩ ሕጂ ኣብ መንጎ ክልቲኦም ዕለት 11 ወርሒ 2026 ኣብ ዋሽንግተን ተፈራሪሞም ነይሮም መን ይሱ ከዓ ኣብ መንጎ ጢሞቴዎስ ዝበሃል ዶክተር ጢሞቴዎስ ዝበሃል ብወገን ኣሜሪካ ድማ ሁከር ዝበሃል ነይሩ ንዑ ዝፈረመ ቀፂሉ ሂስቶሪካል ፋውንዴሽን ካብ 1903 ጀሚሩ ምስ መኒሊክ ካልኣይ ኣሜሪካ ዝምድና ከም ዝገበረት ይገልፅ ኣብዚ ሓቅነቱ ካልእ ጨት ንገብር ዝሓን the strategic pillars ይብሉ ኣለዉ ሰለስተ ስትራቴጂካውያን መሰረት ኣለዎ ናይ ኣሜሪካን ናይ ኢትዮጵያን ዝምድና ይብሉ ኣለዉ so ኣብዛ ቻነል እዚኣ ደጋጊምና ክንጠቕሰ ንደሊ ኣገደስቲ ኣርቲክል ዝወፁ ቀዳሞት ነምፃልኩም ንሕና ኢና whatever ኣርቲክል ብዛዕባ ናይዚ ከባቢና እንተወፅዩ ዝከኣለ ካብ ዝከኣለ ቦታ ኣምፂና ክንምህረኩም ኢና ወላ እኳ ባያስ ክልዎ ክል ገለ ክልዎ ክል ትሰራ ጃንክ ኢንፎርሜሽን ትረዲኩንስ ብዛዕባ ከባቢና ዝወፁ ኣርቲክልስ ነባኹም ፀሚቑና ነምፃልኩም ኢና ስለዚ I hope you support that and ቀሊል ኣይኮነን ስራሕ ኦኬ ሰለስተ ቦታታት ክጠቕሰልኩም እየ ኣብዚ እቲ እዞም ክትሪእዎ ትኽእሉ ኢኹም ኣብዚ ዝገልፅ ዘለኹ ናምበር 1 ኢኮኖሚክ ፕሮስፐሪቲ ፒላር 1 ወይ ከዓ ሓደ ኣስካላ ቁጠባዊ ብልፅግና ይብል ኣሎ shift from aid dependency to foreign direct investment ካብ ናይ ረድኤትን ድጎማን ናብ FDI foreign direct investment ዘተኮረ ብፍላይ ድማ ና critical minerals and mining ናብ ዕዳናን ናብቶም critical minerals ዝበሃሉን ዘተኮረ እዩ ካልኣይ ዲፈንስ ኮኦፐሬሽን ካልኣይ ዲፈንስ ኮኦፐሬሽን ናይ ምክልኻል ሽርክነት ማለት እዩ እዚ ከዓ joint security operations and intelligence sharing as a regional security anchor ካልኣይ ድማ ናይ ዲፈንስ ናይ ምክልኻል ሽርክነት ስለ ዝኾነ ናይ ሓበራዊ security operation ሓበራዊ ናይ ፀጥታዊ ምንቅስቃሳት ከምኡ ድማ ናይ ስለያዊ ምቅብባል ስለዚ ሼር ገብሩ ስለያዊ ሓበሬታ ንኢትዮጵያ ሂብዋ ኢትዮጵያ ድማ ትህቦም ማለት እዩ እዚ ከዓ as a regional security anchor ናይ ዞባዊ ናይ ኣሜሪካ ናይ security anchor ከም ዘላ ይብሉ ኣሎ regional stability ሳልሳይ ስካላ ድማ ዞባዊ ርጋት diplomatic alignment on the Red Sea a corridor and Horn of Africa geopolitics ስለዚ እዘን ሰለስተ ነጥብታት ከም ኣገደስቲ ፒላርስ ገይሮም እዮም ዝገልፅዎን ዘለዉ ቁጠባዊ ብልፅግና ማለት ካብ ልመና የቋረፅዎን ግን FDI ዝብልካ ተወሲኹሉ ማለት እምበር እቲ ልመና ጠጠው ኣይበለን ዲፈንስ ኮኦፐሬሽን ከም አንከር ናይቲ ሴኪሪቲ አንከር ማለት እዩ ሳልሳይ ድማ ሪጅናል ስታቢሊቲ ይብሉና ኣለዉ ኦኬ ንቐፅል what is next ዝብልዎ ዘለዉ high level security and tech integration sorry ተሓንቲ ሰለስተ ፒላርስ ዝበልኩኹም ዝተጋገፀኒ ቁፅሪ ሓደ እዛ ዝሳረበን ዘነበርኩ ካልእ ድማ እንታይ ይብሉ ኣለዉ high level security and tech integration ዝለዓለ ደረጃ ናይ ሴኪሪቲን ናይ ቴክኖሎጂካዊ ምትስሳርን ሚሊታሪ አንከር ናይ ወታደራዊ አንከር ክገብርዋ ይደልዩ ኣለዉ ከም መርኣያ ናቱ ድማ ኣብዚ 2016 ቅድሚ ሕደት ሰሙናት ወታደራዊ መራሕቲ ናይ ኣሜሪካ ዝተሳተፍዎ ናይ ሎጂስቲክስ ሲምፖዚየም ተካሂዱ ነይሩ 4 ሃገራት ድማ
بدرجة كونتيننت نا أفريقيا أو تساتيفن نيران يبلالو سلزي ناي ميليتاري أنكر كوينا لا إثيوبيا يمزولو زلو كالاي advanced aviation سلطون ناي aviation متأسسار دما US alignment with Ethiopia's role as a regional powerhouse complementing Su-35 air dominance. It's just crazy, man. It's crazy. كقلت لكم إذا Ethiopian Airlines بحالله كم دمتي Air Force ناتو مالو Ethiopian Airlines كاب أمريكا يزجز بوينغ كاب إيرباس ونجزو يمكن زيادة نا أمريكا شركة نتالو أمريكا دما أبزبنا دونالد ترامب نتنا بيزنس كوبريشن نت بوينغ بتعمي زجدسهم البوليتيكا نا أمريكا تبوينغ أبتر رئيسلو بوينغ نفرت تجزين روينكا فيفرس هالكاي هذا إثيوبيا جن زجرميو هاي الأير ناتهم F-35 و F-16 ويجلا يكون زعاتهم تايدا ناي راشا سو 35 زعاتهم راشان أمريكان إذن قانتم كوينن زحق جزء من قستابي أب تاريخ إثيوبيا. I haven't seen anything. أبكال عالم نقارون انتلو please. I'm curious to learn from feedback زلا. راشان أمريكان أبزخون يخون يردادوني. The only place الردادولو كاب كذا مالتي إثيوبيا. بحد يشرحوا كم يجرنا نزهقرن حجزة. That's دقربي. just دممي. أنا يزدممني. So تينا دبلوماسية وش وراء وينقلن تلو ما بلنا إسرائيل مسوم يسرح إيران كلها يوي يسرح كل زجن كونتري معناته كل زد الجماعات هذه نهاية سلاسة نيروا ندرج نيروا نهارج نيروا أن حجنا بالله تايوسي تمثيلهم nothing جونا بكود كم زخل ريالنا سلازي الزون حركة تنريد لنا في تكنولوجيا دما نالباتها as a technology America State Department the US Department of Commerce delegation فلو يلوخنا تسديد نيرو نتي evaluating AI and tech startup acceleration in Ethiopia بلتقلنا AI Academy AI University سلزبل زلو مبزعته تكنولوجيا ما كاب China يمتص سلزلو أمريكا فرس سلزلهم ناتهم فلو AI delegation in Ethiopia خصديهم مش Ethiopia كسرهم انتان أبوك ودا دورك فتنيم إذا كنت إزريكا again ولا بحسوت قال أنا قرك تجبر تفتينكا نتوم ولا درتي نبعد خاطم صوب تخليها سلزي زياون حنت كابتن رياض لنا so كم ما global geopolitics نايقود دينك بحردما Ethiopia as a stable US partner in a volatile region stable كايكونن كاب Ethiopia فعزاتو هاجريلن أبتنا يقود داي بحردما يبللو ناي بحري محط سلزلو ونعون أمريكا كتحسبلو لوا يبللو مالتي just كقبروا لهم ينبوي كقاتم يبلكم يلونجن it's what they are saying so maritime interests official US recognition of Ethiopia's role in Red Sea safety and commercial aviation كم نريد لنا إثيوبيا ترى أبتي ناي دحنتاوي بعزونا كأي بحري كمون أبتي ناي مسمر نقدي إثيوبيا ترى كتصوت كم تخليهم زولو زلو وكم مردات له أمريكا له يمسعفهم زلو إسرائيل كزيت أيوم زي ما نتاج جندا ناي أمريكا نبي إيرترا نبي نبي سعودية زخيد زلو نبي إثيوبيا ماليسكا بنا إمارات من قدي بنا إسرائيل من قدي كم زت أساسر نخد جبر زلو سحر مخانو تردينا له مچم كل زنرو يزلنا قلل تارسات يكونن كتتال زد اليوم زخمزي لنا هلو خلو نبقى بحرك نسجر كابتن هجراتك أبز سمو Opposed Egypt joining Mecca Defense. Arabia reportedly opposed Egypt joining Mecca Defense Pact. Saudi Arabia reportedly opposed Egypt's inclusion in the newly signed Mecca Joint Defense Agreement with Turkey and Pakistan, according to 3 Saudi sources cited by Middle East Eye. The agreement was signed on the 7th of August in Mecca by Saudi Crown Prince Mohammed bin Salman, Turkish President Recep Tayyip Erdogan, and Pakistani Prime Minister Shehbaz Sharif. It commits the 3 countries to treat an armed attack against one as an attack against all 3. These Saudi sources said Riyadh had concerns about Egypt's role in regional security, including its limited involvement in the Saudi-led war in Yemen and what they described as insufficient support during the recent U.S.-Israeli conflict involving Iran. They also cited Egypt's close ties with the United Arab Emirates amid growing Saudi-UAE tensions. Turkish officials reportedly supported Egypt joining, with Foreign Minister Hakan. Okay, أبزي قد عايزي بزوج زربان دينا نسمع زلنا موداتون تاي مخانو بحجينا نفلطو أبزي ناي مكة ألاينس تقبره مالتيو مكة استفرارمو منغو باكستان سعود عربن تركون زتقبره ناي نيتوز مثل إسلاميك نيتوز بحال زلو شم انتاينا نرزلنا ندحريلكم نابزي قبسي سلمتاي زياتو وزبل حتو ببزحي زنقر زلو مهنيات قبسي من السعودية عبي ركب اللواء كأي بحري دما قداسين خلتيهم كم دما
ትርኩን ግብፅን ድማ ፅቡቅ ዝምድና እናገበሩ እዮም ዝኸዱ ዘለዉ ኢንፋክት ኣብ መንጎ ሰለስተ ግብፅን ትርኩን ስዑድያን ክግበር ይብሉ ነይሮም ግን ፓኪስታን ካ ኒኩላር ፓወር ስለ ዝኾነ እዮም ኣለዉ ግብፂ ንኸይኣቱ ግብፂ ኣብቲ ቅድም እንታይ ዝብል ኣርቲክል ወፂኡ ነይሩ ግብፂ እምቢ ከም ዝበለት ስለምንታይ ብስዑድያ ዶሚኔትድ ኣብ ዝኾነ ኣርእስቲ እንተኣትያ ናታ ክብሪ ናታ መርሕነት እውን ከተረክብ ስለ ትኽእል ገለ መለ ዝብል ዘረባ ምስ እስራኤል ዘለዋ ሽርክነት ገለ እናበሉ ይዛረቡ ነይሮም ተሓቂ ግን ስዑድያ ከሊኣታ እዮም ዝብሉ ዘለዉ ትርኩ ትደሊ ነራ ግብፂ ኣብቲ ቦታ ትኽታቱ ምክንያቱ ራብዒቲ ዓባይ እስላማዊት ሃገር እውን ስለ ዝኾነት ኣብቲ ቦታ ግን ስዑድያ ኣይደለየትን ምክንያቱ ግብፂ ክልተ ነገራት ኣለዉ ሓደ ዝኣክል ኣበርክቶ የብሉን ኣብዚ ጉዳይ ናይ ቀይ ባሕሪ ዝብል ክስ ኣለዎም ወይ እውን ስክፍታ ኣለዎም ስዑድያ እቲ ቀንዲ ግን ምስ ኢማራት ዘለዎም ምትእስሳር ነቲ ዝግበር ነቲ ዝኣትዎ ዘሎ ኪዳን ከዛሕትሎ ከም ዝኽእል ምክንያቱ ኣልሲሲ ወይ ግብፂ ሙሉእ ብሙሉእ ነፍሱ ዘመሓድር መራሒ ኮነን ባህልቲ እዮም ስዑድያ ኢማራት ሳብ 35 ቢልዮን ኢንቨስትመንት ስለ ዘለዎም ንግብፂ ኩሉ ግዜ ስኩዝ ምስ ገበርዎ እዮም ዋላ ድሌታቱ ሙሉእ ሙሉእ ክገብር ኣይክእልን እዚኣ ነገር እዚኣ እንተዘይጌርካያ ነዚአን ገንዘብ ኣብ ዘለዋ ክንስዕበን ኢና እናበሉ የፈራርህዎም እዮም ስለዚ ብኸምኡ ግብፂ ናፃ ዝኾነ ሃገር ስለዘይኮነ ኣብዚ ጉዳይ እዚ እንተኣትዩ ክዕውተና ይቅኒ ካብ ዝብል ዝመስል ንግብፂ ክእተውዋ ኣይከኣሉን እዮም ዝብሉ ዘለዉ ግብፂ ስለምንታይ ዳ ያተወ ስዑድያ ንምንታይ ግዜ ድግደፍ ኮይኑ ኣብ መንጎም ዘሎ ኩነታት ግን ይረኣየካ ክልቲአን መሻርክቲ ናይ ኤርትራ ግብፅን ስዑድያን ፅቡቅ ዝኾነ ዘይምርዳእ ምህላው ንኤርትራ የኽስራ ዶ ኖ ኣክቹሊ ይጠቕማ ኤርትራ ስኩዝ እዩ ክትገብረን ዘለዋ ኣነ ኸመይ ዝብል መንግስትና ኣመና ከምዚ መስኪን መንግስቲ ኮይኑ ይስማዓና ኣነ ማለት ስኩዝ ክገብር ዘይክእል ጨካና ኣይኮነንቲ መንግስቲ ኮይኑ ይስማዓኒ ኣብዚ ዲፕሎማሲ ልስሉስ በቃ ብዙሕ ክሓትት ዘይደሊ ለጋስ ዓይነት መንግስቲ ኮይኑ ይስማዓኒ እቶም ካልኦት ሃንጎሊማታት እዮም ሉከ ጅቡቲ ንእሽተይ ዘረባ እንተጌርካ ገንዘብ ግብፂ መራሕና እቶም ናብ ጅቡቲ ተኸይዱ ናይ ገለ ነገር ገንዘብ ክፍርም ክኽእል ኣለዎ ናይ ስዑድያ ገለ እንተገይሩ ገለ ክፍርም ክኽእል ኣለዎ ገለ ክኸፍል ኣለዎ ብናፃ ዝበሃል ነገር የለን ንሕና ግን መብዛሕትኡ ግዜ ለጋሳት ኮይና ይስማዓኒ ንህብ ኣለና ይብልና ግን ብዙሕ ኣይንሓትትን ኢና ወይ እውን ይህቡኻ ኮይኑ ንሕና ዘይፈለጥና ኣነ ዘይፈለጥኮ እንትኾነ ኣይፍለጥኒ ግን ብሓፈሻት መንግስቲ ኤርትራ ካይንድ ኦፍ ብዙሕ ፕሬሸር ዝገብረሎም ኮይና ይስማዓንን እዩ ወላ እኳ ብዙሕ ይደልይዎ እንትኾኑ መንግስቲ ከምዚ ብልፅግና ዝብሎ ገለ መለ ይኮን መንግስቲ ኤርትራ ከይዱ ናይ ግብፂ ሓገዝ ዘለና ኖ ፋክ ኦፍ ኣይ ዶንት ብሊቭ ዛት ሶሪ ኣነ ያምነሉን የሱ መንግስቲ ኤርትራ ከይዱ ድልምን ኣይመስለኒ የስ ዲፕሎማሲ መሻርክቲ የድልይዎ እዮም ግን ከይዱ ግበሩለይ ዝብል ኣይኮን ኢንፋክት ኣነ ግበሩለይ እንተዝብል እየ ዝብል እኳ ዘሎ መንግስቲ ኤርትራ ግበሩለይ ዝብል እንተዝኾን ደስ ምበለና ክስናት ይሰምዑን ኣለኹም እዚኦም ሰባት እዚኣቶም ሓደ ሓደ ግዜ ከምቲ ዝድለ ስኩዝ ኣይገብርዎም እዮም ባህላ ያኔ ምክንያቱ እቶም ካልኦት ከም ኢትዮጵያ ሓቡና ካብ ምባል ዝስከፍ መንግስቲ ይኮነን ተዲኹም ኣለኹም ነፀልኡ ሒዙ ዝዘውር መንግስቲ እንታይ ተቆይሞ ክትብሉ ትኽእሉ እዮም ኦፍኮርስ ወላ ኣብቲ ሃገር ተዘይተቐየረ ንዓና ንምሽጋር ግን ይጥቀምሉ ኣለዉ እዮም ነፀሎም ሒዞም እዮም ዝዘውሩ እሶም ኩሉ ግዜ ምስለምን እዮም ናይ ልመና ኤክስፐርቲስ ኣለዎም ስክፍታ ዝበሃል የብሎምን ሕፍረት ዝበሃል የብሎምን እንደጌት ብዙሕ ፕሌንቲ እዮም ዝረኽቡ ወላ እኳ ንምንታይ ይጥቀምሉ ከም ድሌትካ ክትዛረብ ትኽእል ኢኻ ይረኽቡ እዮም ማዓንዲ ጎማታት እዮም ዝረኽቡ ባጀት ናቶም ናይ ኢትዮጵያ መንግስቲ ባጀት እንታይ ትፈልጡ ዶ ለትሰይ 15 ቢልዮን ዶላር እዩ ባጀት ናቱ ንበሎ ካብዚ 15 ቢልዮን ዶላር ተኮይኑ ባጀት ናቱ 10 ቢልዮን መንግስቲ ኢትዮጵያ ካብ ውሽጣዊ ኩነታት ከምፅኦ ይኽእል እቲ 5 ቢልዮን ካበይ መፅስከ ባጀት ሰፖርት ዝበሃል ፕሮግራም ኣሎ ጃፓን ትኸፍል ኤውሮጳ ሕብረት ይኸፍል 130 150 ይኸፍል ኣሜሪካ ይኸፍል ዩኬ ይኸፍል ጀርመን ይኸፍል ጣልያን ይኸፍል ፈረንሳይ ይኸፍል ኤቭሪባዲ ቺፕስ ደቡብ ኮርያ ይኸፍል ኤቭሪባዲ ኮንትሪቢዩት ይገብር በጀት ሰፖርት ይበሃል እዚ ኣብ ልዕሊኡ ኣብቲ ናይ ሚኒስትር ጥዕና ናቶም ሓገዝ ኣሎ ኣብቲ ናይ ገለመለ ኣሎ ዩኤን ኣሎ ባንኪ ልምዓት ኣፍሪካ ኣሎ ወርልድ ባንክ ኣሎ IMF ኣሎ ኤቭሪባዲ ጊቭስ ሳምቲንግ ዚስ ኢዝ ሃው ዘ ካንትሪ ኢዝ ማኔጅድ ግን ኢትዮጵያ ጥራይ ኣይኮነን ካልኦት ሃገራት ከምኡ እዮም ግብፂ ዋላ ከምኡ እዩ ግብፂ ኦልሶ ጌትስ አ ሎት ኦፍ ማኒ መብዛሕትኦም እዘን ሃገራት ኣፍሪካ ደሓኒን ቁጠባናተን ዓብይ ገለ ዝበሃላ ከምኡ እየን መዓት ጎማታት ዘለዎም ኬንያ ከምኡ እዩ ሶ እንታይ ክብለኩም ኢለ ሓደ ግዜ ንሕና እውን I really hope next generation መራሕቲ ናይ ኤርትራ ትማሊ ምስ ሓደ ከምኡ ካል ንዛረብ ነርና እንታይ ኤርትራውያን ኣብ ሆቴል ሪሰፕሽን ወይ እውን ኣብ ሬስቶራንት ኣብ ምትእንጋድ ናይ ጋይሽ ቁርብ ድኸም ኢልና ኢና ኢልኒ ትካላ ዘለዎ ሰብ ሕጂ ኣብ ብዙሕ ግዜ ኣብቲ ምስ ሰብ ዘለና ምቕሉልነት ናትናስ ቁርብ ዝጎድል ኢልኒ ናትኩም ተመክሮ ከመይ ኢሉ ንስኻትኩም ኮሜንት ሰክሽን ክፅበየኩም እየ ምክንያቱ we are a little bit ኣነ እኳ እንታይ ኢለ ዝገልፆ
ንገንዘብ ኢልናሲ ኩል ክብርታትና ክሸይጥ ንኽእል ሃገር ሰባት ኣይኮንና ንኻ ኮይኖ ስለ ዝዓበኻ ንፈልጦ እዚ ገንዘብ ስለ ዘለካ ከም እሺ ጎይታ ይናበልኩ ኣይሰግደልካ ይነበርኩ ኣይሰግደልካን ይውን ገንዘብ ክህልወካ ቐልዩ ይባርኸልካ የብዛሓልካ ኤርትራውያን ግን ከምዚ ናትና ዲግኒቲ ንሕሉ ሰባት ስለ ዝኾንና ሓደ ግዜ ጉንብሕ ጉብጥ ክንብል ኣይንፈቱን ኢና ግን ኣብ ዲፕሎማሲ ኸ የድልየና ከምኡ ሶ ሳምሃው ከምኡ ዝኽእሉ ኤርትራውያን ኣለውና ሸቃጦ ኤርትራውያን ኣለውና ለመንት ደይኮን ሸቃጦ በቃ ከሽክሾም ከሻክሾም ከረጋግጹ ከእምኑ ዝኽእሉ ከምኡ ዓይነት ሰባት ኣብ ዲፕሎማሲ ክንሰድድ ክንክል ኣለና ብዙሓት ኤርትራውያን ከምኡ ይኮናን ቁሩብ ፑሽ ኣይንገብር ኢና ንምልማን ገለመለ ቁሩብ ክብርታትና ዝሓለና ኢና ግን we need to train our people to be a little bit push ዝገብሩ ነቲ ረብሓታት ናይ ኤርትራ ንምርካብ ሓገዛት ንምርካብ ከምኡ ዝብል ርእቶ እዩ ዘለኒ ንመንግስቲ ኤርትራ ነቕፌታ ወይ እውን ትምህርቲ ይኮንኩን ዝብል ዘለኹ ነቶም ንኣሽቱ ብዙሓት ኣብ ፖለቲካ ዘየለና ወይ እውን እቲ ፖለቲካ ዘይንከታተሎ ሰባት ስለ ዘለና sometimes we need to learn ካብቶም መወዳድርትና እውን ክብል ይደሊ ካብዚ ቀፂልና እስከ ነዚ ኣባቤል መንደብ ዘሎ ንእሽተይ ኢልና ክንሓልፍ And the Red Sea is viewed alongside the Hormuz because the Iran war is now putting pressure on both ends of the maritime corridor. The Strait of Hormuz still remains heavily disrupted. Only a handful of vessels are now passing through the waterway each day, compared with more than 100 before the war. ጉዳይ ናይ ቀይ ባሕሪ ድማ ከም ወትሩ ኣገዳስን ኣከራኸርነት ብኮይኑ ይቕፅል ኣሎ እዚ ጉዳይ እዚ ድማ እስኪ ኣብዚኣ ንእሽተይ ዘረባ ተዛሪቦም ነይሮም ስምዑ ናይ ኤርትራ ከም ካብ ምዕራባዊ ናይ ሱዳን ናይ ኤርትራ ናይ ኢትዮጵያን ዘዳው ኣብ ዝሓለፈ ሰሙን ዕብይ ዝበለ ኩናት ነይሩ ኣብ ሱዳን kun ኣለዎ ሓደ ኩናት እዚ ናይ ባቤል መንደብ ከም ተዓንቶ እዮም ዝበልኮ ብዙሕ ሰብ ዝከታተሎ ከም ዘሎ እቲ ናይ ውድቢ ኢራን ከም ናቱ ሪፕል ኢፌክት ኣብ የመን መፂስ ሆቲ ነቲ ባቤል መንደብ ኤርትራ ትዳወመሉ ቦታ ክዓፅዎ ከም ዝኾኑ የፈራርሑ ኣለዉ ስለዚ ኣብዚ ናይ 35 ዓመት ዕድመ ናይ ነፃ ኤርትራ ሲ ኣብ ታሪክ ናይ ኤርትራ ማለት እየ ከምዚ ዓይነት ብብዙሕ ማዕዝናት ሓውስ ተወላዓሉ ኣጋጣሚ ምዃኑ ኤርትራ ካብ ወጣታ ዝፀሉ ኣጋጣሚታሲ ኣጋጢሙ ይፈልጥ ዶ ትዝክሮ እዚ ስቲ ዝፀበበን ዝፀንከረ ኩነታት ኣብ ናይ ታሪክ ናይ ነፃ ኤርትራ ከሎ ትገልፆ ምናልባት እዚ ሕጂ ዘሎ ብዕምቆቱም ስፍሓቱም ካብቲ ቅድሚ ሕጂ ዝነበረ ዝሓየለ እዩ ክበሃል ይከኣል እዩ ተዘይኮነ ግን ኣብ ውሽጢ ኢትዮጵያ ይኹን ኣብ ውሽጢ ሱዳን ቅልውላው ፀኒሑ እዩ ኣብ የመን እውን ከምኡ ሓድሽ ነገር ኣይኮነን ኤርትራ እውን ምስ ኩላቶም ምስ የመን ድዩ ምስ ጅቡቲ ምስ ኢትዮጵያን ሱዳንን ክትባስ ክትዓረቕ ፀኒሓ ማለት እዩ ስለዚ ሓድሽ ነገር የለን ኣብዚ ኩነታት እዚ ግን ሕጂ እንዳዓሞቐ እንዳሰፍሐን መፂ ኢሎ ብፍላይ እዚ ናይ ባብል መንደብ ክልተ ፀገማት ይረኣዩ ቀዳማይ ፀገም እፅዋ ናይ ባብል መንደብ ክንደምንታይ ቀሊል ምዃኑ ትርኢ ምክንያቱ ሓደ ናይ ሓንቲ ጉጅለ መራኸብ ናይ እከለ ሃገር በዚ ክሓልፍ ኣይፍቀድን እየ እንድሕር ኢሉ ከተግብራ ብቐሊሉ ይኽእል እዩ ኣሜሪካ ፈቲኖም ጠጠው ከብሎ እንግሊዝ ፈቲኖም ስዑድያ ፈቲና ምስ መሓዙታ ጠጠው ከብሎ ይከኣሉ እቲ ቅልውላው ንምፍጣር ብዙሕ ዓቕሚ ናይ ኣፅዋርን ናይ ሰራዊትን ኣየድልየካን እዩ ሓንቲ ድሮን ወይ ሓንቲ መድፍዕ ብፍላይ ካብቲ ኪሎሜትራት ናይቲ መፃውቦ ብጣዕሚ ፀቢብ ስለ ዝኾነ ሓንቲ ክትኩስ እንድሕር ኢልካ ብቐጥታ ኣብቲ ናይ ንግዲ መስመር ይኹን ኣብቲ ናይ ቁጠባ ናይ ዓለም ብዙሕ ፀገም ይፈጠር ማለት እዩ ስለዚ እዚ ሓደ እዩ ማለት እዩ ካልእ ግን ሓሳብ ፀገም ክፍጠር ከሎ ምስ እውን ዕድል ዝፍጠረሉ ኩነታት ኣሎ ሕጂ እዚ ናይ ሆርሙዝ ጉዳይ ክከታተሎ ቀኒየ ከም ትፈልጥ ሓወ ኣቕሊሉ ሕጂ ካብቲ ዝቐርብ ዘሎ ብኢራናውያን እንታይ እዩ ወላቃ ናይ 14 ነጥቢ ሒዛ ዝመፀት ናይ ተኽሲ ጠጠው ምባል ቅድሚ ሕጂ ቅድሚ ቁሩብ ክንያት መፍረሳ ማለት እዩ ሓደ ምሕደራ ናይቲ መፃውቦ ናይ ሆርሙዝ ብዓብዩ ንኢራን ብከፊልካ ወይ ከዓ ብምውስካ ንዑማን ሰልጦ ናይ ከፍ ዑማን ክግደፈሎም ወይ ከዓ ተገዲፍሎም በቲ ስምዕ መሰረት ማለት እዩ ፕሬዚደንት ትራምፕ ዝፈረሞ ማለት እዩ ድሕሪ 60 መዓልቲ ከዓ ኢራንን ዑማንን ተሳሚዐን ንሓዋሩ ከዚ መፃውቦ እዚ ብኸመይ ይመሓደር ኢለን ክውስና ገዲፉለን ኣሎ ኣብቲ ዓንቀጽ 5 ናይተን 14 ነጥብታት እዚኣ ኣላ ማለት እዩ ሕጂ እንታይ ክረኣየን ጀሚሩ እንድሕር እዚ ጉዳይ እዚ ኣብ ሆርሙዝ ስልጣን ዑማንን ኢራንን ተዋሂቦም ኢራን ካብቲ ሓደ ዘቕርቦ ዘለዉ ፕሮፖዛልስ ከዓ እንታይ እዩ ነፍሲ ወከፍ መርከብ በራሚል ናይ ጋዝ ይኹን ናይ ነዳዲ ሒዛ ክትሓልፍ ኮላ ንሓደ በርሚል ናይ ነዳዲ ንኣብነት $1 ክትከፍል ማለት እዩ ሕጂ ክልተ
ሚሊዮን በርሚል ተሰኪማ ተሓልፍ መብዛሕትኡ እንተ መራኽብ ማለት እዩ ስለዚ ካብ ሓንቲ መርከብ 2 ሚሊዮን ዘእትለኻ ማለት እዩ ዶላር እዚ እንድሕር ተተግቢሩ ኣብ ሕጊ እንታይ ይበሃል ፕሬሲደንስ ማለት መወከሲ ይኸውን ማለት እዩ ተመሳሳሊ ኩነታት ኣብ ካልእ ከባቢታት ከም መወከሲ ይኸውን ብዓረብኛ ሳቢቓ ይብልዎ ናይ ሕጊ ሕጂ ብቐጥታ እንታይ ክረአየን ጀሚሩ ኣብ መፀውቦታት ኣብ ዓለም ዘለዋ 4-5 ዝኾና ኣለዋ ንኣብነት ናይ ማላካ መፀውቦ ኣሎ ማላካ ኣብ በዓል ከምዚ ትሪእዎ ዘለኹም ብሃሽም ዝብሎ ዘሎ ንነዊሕ እዋን ኣነ ክዛረበሉ ፀኒሐ እቲ ምሕንቆታት ምስ ግዜ እዚ ኢራን ትገብሮ ዘላ ብቐሊሉ ኣብ ባቤል መንደብ ሕቱ ክገብሮ ዝኽእል እዩ ኣብ መለጋ ድሮ ክዛረቡ ጀሚሮም ኣለው ስዊስ ከናል ኣለዎ ኦልሬዲ ስለዚ ኣብ ባቤል መንደብ ከጋጥም ዝኽእል እዚ ክፍሊት ምስ ግዜ እቲ ኩነታት በዚ ዘሎ ተቐፂሉ ሕቱኻ ክጅምሮ ክእል ኢራን ብትክክል ክገብሮ ጀሚራ ሕቱ ክገብር ክጅምር እዩ ኣንደን ኣብቲ ከባቢ ሳላ ሕቱ ክንብል ሜይቢ ሽሻይ ክፍጠረላ ይኽእል ክኸውን እዩ ግን ቀልጢፍና ክነንባሃቕ ክንጅምር ኣይደልን እየ እቲ ጉዳይ ግን ሳክት ቲዮሪ ይኮነን there is actually a possibility that this could happen so ንቐፅልና ፋኖ ያሉትን ወቅታዊ መረጃዎች በማቅረብ ወደ ዝግጅታችን እንግባ። አመሰግናለሁ መሳይ። እንግዲህ ብልጽግና ከሚለቀው ተከታታይ የሆነ መረጃ አኳያ የትኛውን ጊዜ የትኛውን ሀሳብ ለመስጠት በጣም አስቸጋሪ የሆነ ጊዜ ላይ ያለ ነው። አንተም በመግቢያ በዚህ ልክ የተቸገርክበት ብልጽግና በተለይ አንደኛውን አጀንዳ በሌላኛው አጀንዳ በመደረብ ሰዎች አንደኛው ሀሳብ ላይ ትኩረት አድርገው ሳይጨርሱ ሌላኛውን ላይ እንዲናጠቡ በማድረግ የራሱን የፖለቲካ ፍላጎት በኢትዮጵያ ሕዝብ ላይ ለመጫን አማራ ፋኖ ብሔራዊ ንቅናቄ ናይ ፋኖ ምንቅስቃሳት እዮም ዝነግሩ ዘለዉ ከመይ ይኸይድ ኣሎ ናይ ፋኖ ምንቅስቃሳት ኣብዚ እዋን እዚ ሓደ ብልፅግና ክብድ ዝበለ ብድሆ ይገጢምዎ ዘሎ ፋኖ ድማ ሓይሊ ዓቕምታቱ ኣበርቲዑ መኸተናቱ ኣበርቲዑ ብዝከኣሎ መንገዲ ነዚ ኩነታት እዚ ክሰግረሉ ዝኽእል ብልሓት ኩሉ እዩ ዝፍትን ዘሎ ሓቂ ንምዝራብ እቲ ጉዳይ ቀሊል ከም ዘይኮነ ፍሉጥ እዩ ንማንም ካብ ቀሊል ክኸውን ኣይክእልን እዩ ግን እንታይ እዮም ዝብሉ ዘሎ ኣብዚ ጉዳይ እንተሪእና እቲ ናይ ፋኖ ገስጋስ ብብዙሕ መንገዲ እዩ ዝትርጎም ዘሎ ሓደ ሓበራዊ ግንባር ቆይሙ ከም ዘሎ ናይ ፅምዶ ይነግሩ ኣለዉ እቲ ካልኣይ ድማ እቲ ፋኖ ዝበሃል እውን ውህደት ናቱ ውሁድ ዝኾነ ግንባር ከፊቱ ዘሎ ኣፋብን ዝብልዎ ካውንስል ኦፍ ናይቲ ናይ ኣቦታት ካውንስል ዝበሃል ፋደር ኦፍ ፓትሪዮትስ ኢሎም ኢሹ ፋይናል ዋርኒንግ ነቲ ሰራዊት ናይ ብልፅግና ንፖሊስ ከምኡ ድማ ንኣምሓራ ነቲ ናይ ኣምሓራ ነቲ ናይ ብልፅግና ፓርቲ ካድረታት ናይ መወዳእታ መጠንቀቕታ ሂቦሞም ኣለዉ the message stop killing your own people to protect a single leader's power ስለዚ ነቶም ናይ ፋኖ ሰራዊት ፖሊስ ከምኡ ድማ ምልሻ እቲ ፋኖ ሓደ ዓብዪ መልእኽቲ ኣመሓላሊፍሎም ኣሎ እሱ ድማ እንታይ ዝብል እዩ ንሓደ መራሒ ናይ ብልፅግና ከተጥሕኑ ክትብሉ ንህዝብኹም ትገብርዎ ዘለኹም ምቕታልን ጥፋትን ከተቋርፅዎ ንምዕፀነኩም ተኺልኩም ድማ ብረትኩም ሒዝኩም ሃዲንኩም ናብ ፋኖ ክትሕወሱ ንፅዋዓኩም ዝብል እዩ ስለዚ እቲ ዝግበር ዘሎ ማስ ዲፌክሽንስ ሃይ ራንኪንግ ኮማንደርስ and soldiers are joining ፋኖ in ሽዋ ወሎ and ጎንደር ኣብ ጎንደርን ሽዋን ከምኡ ድማ ወሎ ብዙሓት ዓበይቲ መራሕቲ ናይ ብልፅግና ሰራዊት ምስ ሰራዊቶምን ምስ ብረቶምን ናብ ፋኖ ይሕወስዎም ዘለው ይነብሩ ኣለዉ abandoning posts beyond those joining ፋኖ many ብዙሓት ሰራዊት ድማ ነቲ ግንባራት ገዲፎም ይሃድምኹም ዘለዎም ምክንያቱ ኣብ ዘይ ጥቕሚ ዘይብሉ ኩናት ረብሓ ዘይብሉ ኩናት ንዓታቶም ዘይውክል ኩናት ክሞቱ ይደልዩ ኣለውን እንተን ፓኒኪንግ ኮማንድ መራሕቲ ድማ ዓበ ፍርህ ኣለዎ ምክንያቱ ህዝባዊ ቃልሲ ኣንፃሮም ዝዋጋእ ዘሎ ህዝባዊ ቃልሲ ድማ ኩሉ ግዜ ከቢድ ክስዕሮም ስለዚ ብልፅግና ከቢድ ዝኾነ ራዕዳ ኣትይዎ ከም ዘሎ እዮም ዝነግሩ ዘለዉ ብርግፅ እቲ መድረክ ንሪኦ ዘለና ዝተፈላለየ ትርጉም ክትቦ ትኽእል ትኸውን ግን ፋኖ ገስጋስ ናቱ እናሓየለ ይኸይድ ከም ዘሎን ሞራል ናይቲ ህዝቢ ኣብ ጎኑ ዝሰሊፉ ዘሎ ምስኡ ዝኸይድ ዘሎ ሓድሽ ዳብቲ ውትድርና ዝስለፍ ዘሎ ኣዝዩ ብዙሕ እዩ ብግምጣሉ ሞራል ናይቲ ብልፅግና መሬት እናዘበጠ ሰራዊት ናቱ ድማ ብዝረኸበ ዕድል ገሊኡ ክሃድም ገሊኡ ናብ ፋኖ ክሕወስ እዩ ዝረአ ዘሎ እዮም ዝብሉና ዘለዉ እዚ ሓደ ምዕባለ ናይቲ ንሪኦ ዘለና ኩነታት እዩ ብልፅግና ንነፍሲ ወከፍ ካድረ ናቱ ብረት ምትኳስ ክመሃር ከም ዘለዎ ይኸው ተዘጋጅተሃል? አዎ አዎ ተዘጋጅተሃል? አዎ ይኸው እስትሪዎ ዘለኹም ዛዕባ ባሕሪ ኤርትራ ክፍክር ዝሓገየን ዝኸረመን እዩ ጉዳይ ቀውጢ ስለ ዝኾነት ይመስለኒ ብረት ሒዙ ተዳልየ ኣለኹ ብላ ኣሎ ንመን ክሃርም እዩ ተዳልዩ ዘሎ ኣደኖ ሓደ ብረቱ ሒዙ ነታ ቤተ መንግስቲ ናይ 4 ኪሎ ንምድሓን
ሸበትበት ክብል ከም ዘለወት ዝተነግሮም እዮም ዝመስሉ እናተይ ግምት እዩ ኣነ ኤግዛክትሊ እንታይ ንመን እዩ እቲ ፐርፐስ እቲ ብረትን ገለ እንተተሓሒዙ ዘሎ I really don't know ግን ከም ንሪኦ ዘለና እቲ ኩነታት ክብድ በለ እዩ እቲ ህውተታ ናቶም እቲ ዳንኬራ ናቶም ይቕፅል ኣሎ ከም ወትሩ ንብልፅግና ድዩ ንገለ ድዩ ምሽምጣጥ ብተደጋጋሚ ነቲ ናትና ኩነታት ምድኻም ከም ንቡር ጌርካ ክትወስዶ ግን እቲ ሓቂ ድማ እስከዚኣቶም ካንስማ እዮም እንታይ ይብሉ ኣብ ከምናታ ዓይነት ናይ ባርጌን ምግባር ዓቕሚ ዘየለኻ ኣካልሲ ተራ ናይ ፖሊስ ጣብያ ሓለፍቲ ኮለል ከብሉኻ ዝውዕሉ ዓይነት ደረጃ ርክብ ፈጢርካ ከለኻ እዚ ከም ናትካ ድሌትን ናይ ኢትዮጵያ ድሌትን ኣቋኒንካ ገለ ትኸደሉ ደረጃ ኣይኮነን ስለዚ እዚ ላንግላንጋ ዝብላ ተሓሳስባታት ዝመፅእ ዘሎ ኣብ ኩሉ እቲ ንዓይ ቁኑዕ ዝመሰለኒ ከይሓተትካ ምሳይ ክትስዕብ ክደልየካ ኣለኒ ከምኡ እንተዘይጌርካ እስኻ መርገፂኻ ኣይነፅርካ እንታይ ትብል መፅያ ቅድሚ ሕጂ ነፅር ስፋሕ ተጠ ገለ ምሽ ነይሩ ሞነለ ሕጂ ነፂርካ ንምሳኻ ዝነበረ እውን ንኣለኻ ትኸደሉ ዳሕዝነካ እንታይ መስለካ ሕጂ እውን ካብዞም ብሓደ ዘለው ድሕሪ ቁሩብ ግዜ እውን ንሳቶም ክፈላለዩ ምክንያቱ ነቲ ዝመፅእ ነገራት ብኸመይ ኢንተርቴይን ትገብሮ ብቕዓት ይረአ የለን ዓቕሚ ይረአ የለን ስቑኢልካ ቅፅል ጥራሕ ምስመን መስቲ ከይሓተተ ዝቕፅል ጥራሕ ከይሓተተ ዝቕፅል ካ ሓንቲ መዓልቲ ተባራቢሩ ናበይና ንኸይድ ሕጂ ካብቲ ቁውንነት ኢኻ ተውፅኻ ካብቲ ሪያሊቲ እንድሕር ሃዲምካ ንዑ እንድሕር ክትክሕድ ጀሚርካ ፀገም እዩ እቲ ናይ ኤርትራውያን ኣተሓሳስባ ከዓ ኣብዚ ንሪኦ ዘለና ሕጂ ብዛዕባ ባህሊ ዳኻል ማለት እዩ ልኡላውነት ሃገር ረገለ ዝበሃል ዘሎ ድሕሪ ወፊ ከይድ ዋጋዕ ናብ ኩውንነት ሕጂ ካብቲ ቁውንነት ኢኻ ተውፅኻ ካብቲ ሪያሊቲ እንድሕር ሃዲምካ ንዑ እንድሕር ክትክሕድ ጀሚርካ ፀገም እዩ እቲ ናይ ኤርትራውያን እቲ ብቐደሙ ሓንቲ ዘረባ ኣላ ናይ ናትናኤል ኣስመላሽ ደንበዕነ እዩ ዝብል ዕነይኒ ክብሉ ኣይ ኣብቲ ኮንቶ ኮይኖም ዝተረፉ ዝብሎም ኣለዎ ክትሪኦ ከለካ እስካብ ዜሮ ተበጊሱ ይኮነን it makes sense because እቲ ህውተታሲ ደረት የብሉ መላገፂ ናይ ሸራፋት ኮይኑ ዘሎ I think it's a political ኢልካ ክትዛረባ ይትኽእልኒ ኢኻ እታ ዝበለፀ ዲስክሪፕሽን ናይ ዝኹሉ ኣነ ዝረኸብኳ ናይዚኣ ኣበሎ ወደይ ኣብታ መኣዲ ንሓትሕዶም ኣበዮም ዘሎ ወደይ ኣብ ሓንቲ መኣዲ ክበልዑ ክብሉ ከለዉ ተርእላ እዛ ስእሊ እዚኣሲ كبدنا بحنا شيء مجمة تبقيها مثلنا يكبدنا بحنا شيء مجمة تبقيها لنا حجزن كنت قلت كم ذات ريوازر لهم يا تا قداي عدل كلكا بلعكا بلالعكا كبدخا مليكا جبخا مليكا كنت كدر لدخل عدل تتفتيرو نابع نمبصح يوتو قداي بر بوليتيكا انت زخون نيرو ويون يلا نصر راي نير كانت زخون يلا متغبره ግን ከም ንሪኦ ዘለና እቲ ፖለቲካ ጃስት መላገፂ ናይ ተልመደን ዘረባ እቲ ዘገርም ኣብ ተልመደን መንባር ኢኻ ኣገለ ፖይንት ሲ ዝኾነ ክትገብር ትኽእል ኣብ ተልመደን ኮንካ ክትነብር ምፍታን ግን it's just unbelievable በዳ ሓንቲ ነገር ኣላ لنكني أنا وإنك زار بلغني يجن زار سولوز بلا زولوس كخن سمع كل تنقر كسمعكم سولوز زلوا زياس كسمع ولا يما ماشيم النهر داريهم بمزحي أب إثيوبيا أم حرنيا لا تزاربوا إنجليش كلات بحوس السواتات ولا إيرتران النهر داريهم ولا بإنجليش كجبري خير كاجن بإنجليش يأكلوا كنحجزهم كنكل علنا زخون هاجرات تدخل لها أب إيربورت زلوا ناي توريسي كالندر ريها ويكاتي ماب ريها نابي تخيل نأمنت نبات نحر داخوينو بات انتاين بوتان وينو بو ماب دايركشن تتقيمهم ناوي يفودو مالتي لذي مينستروت أبوديات وسيدو زلوا كل إمباستات أبدأ زلوا بتعمي بلد بخمس كلوكم يدلي كأتو كله نعنا زفحنا نجرين نعنا زفرحنا نجرين حبوساتنا سلمنتا إيرترا أبزدلاتو درجة كتسوقهم زي كالت ويكا سلمنتا يصريات دو كمزدو زبحال نجرات بعلنا كابي كمز مسأنا نابي كمز خيد دلنا بعلنا سنفلت بزعبا إيرترا ما نمسك بزعبا صرياتو فلاسودو قال نجرنا زخيل سب ويكا خاو كاب حدث عدا خيدو أبيتراس صريا خمزي ولا فلاسو خمزي قال زبلكم سبات كابكم تصبي سبات نحطها خليكم بينكم maybe موقعها وحاف راح تكونوا تقولوا مالتي جن
بتعمي كابتي كتسالي زبلو زنور مالتيم دنب عنا تايم زبلو نيرو انتاي بلو نيرو ኤርትራ ዩቲዩበራት እዮም ሎም ይጽነውት ኣብ ዓለም ዩቲዩበራት እዮም ጽነውት እዚ ቢቢሲ አልጀዚራ ሲኤንኤን ጸንዕ ስለድሕ እስከዚያ ከረኩም መከታሃዛ ስለዘለኹ የታ ዘረባናቱ It's right now very close to the cathedral and I'm actually looking for a place where I can have a quick haircut. Looks like a nice place. Salam salam, how are you? Nice to meet you. How much is a full shave? Only head. 40. Okay, all right. Ready? We can go ahead. Thank you. So 40 is around $2, a little bit more than $2 for a head shave. Eritrean shave, no? Eritrean haircut. All of them have Louis Vuitton jackets and all the workers, and this place is actually very, very clean and organized. Okay, እዚኦም ሰባት እዚኣቶም ዝገብርዎ ቪድዮታት ኣሎ እንድዩ ብዙሕ ቪድዮታት እዩ ዘሎ ሕጂ ኣነ በዛ ነብሰይ my personal opinion is ዝብለኩም ዝኣክል ዩቱበርስ ከይዶም ኣለዉ ካብ ሕጂ ንድሓር I don't see the value of YouTubers እዞም ናይ ወፃኢ ዩቱበርሲ I don't see their value ንህዝቢ ኤርትራ ሲ ንኤርትራ ኣብዚ እዋን እዚ ዘርብሕዋ ኮይኖም ኣይስምዑንን እዮም ምክንያቱ there is enough ሓበሬታ ብዛዕባ ኤርትራ ዝደሊ ዝኣክል ቪድዮ ተሰሪሑ ኣሎ so they want to be different ካብቲ ዝመፀ እሞ መመሊስካ ሕማቕ ምዝራብ ተደይ ኮይኑ I don't think they are adding value to ዝኣክል ዝተባሂሉ ኣሎ so ብሓቂ ወይ እውን ታሪክ ናይ ኤርትራ ዝገደሱ ዩቱበርስ ወይ እውን ገለ ነገር ስፔሻል ኤዲሽን ዘለዎም ተደይ ኮይኖም ተራ ቱሪስትስ ኮይኖም ከተማ ምስኣልን ገለ መለ እንተኮይኑ ግን ኣነ ከም ሰብ ቫልዩ ዘለዎም ኮይኑ የስምዓንን እዩ ተራ ናይ ሚድያ ኣገዳሲ እዩ ግን ክትእትዎም ከለኻስ ዕላማ ክህልወካ ኣሎ ኤርትራ ሲ ክፉት ንሚድያ ኣይኮነን ትሃገር ወይ ኩሉ ሰብ ከም ድሌት እንተኮይኑ ፋይን if you open everything I'm okay with that እንተደይ ለሰሌክቲቭ ትእቱ እንተለኻ ወይ እውን መሪፅካ ትእቱ እንተለኻ I see no value ኣባቶም ሲ ረብሓን ሃገር ኣይረኣየንን እዩ ዘሎ ምናልባት መፅናዕቲ ዝተካየደ እንተሎ ሰምዓትዮም ብናቶም መንገዲ ዝመፀ ቱሪዝም ኣሎ ትብሉ እንተኮይንኩም ፋይን ግን እቲ ዝገብርዎ ዘረባታት ብፍላይ ድማ ካብቲ ዝተገብረ ቪድዮ እቲ ቫይራል ዝኸይድ ተሪኻዮ ዳመጅ ናቱ ይበዝሕ ትሪኦ ከለኹ እቲ ቫይራል ዝኸይድ ሲ ንኤርትራ ፅቡቅ ነገራት ኣይኮነት መብዛሕትኡ ግዜ ንእሽተይ ንኳል ምስ ተራእየ ንዓ ካብዚ ሕጂ ቅድሚ ሕጂ ለንቀና ሓደ ወዲሲ ኣጋጣሚ ክዛረብ ከሎ ብዛዕባ ባኒ ኢሎም ከመይ ገይሮም ኣገዶም ሓደ ሰብ ባኒ ክልምን ሰብ ዓለም ኩሉ ንቡር እዩ ኣነ ኣብዚ ኡጋንዳ ንእሽተይ መሬት ክትረግፅ ከለካ 10 ቆልዓ እዮም ዝመፁኻ ልመና የለን ማለት ኣይኮነ ሽግር የለን ኣብ ኤርትራ ንብል የለና ኣሎ ሽግር ኣብ ኤርትራ ኣነስ ይኣምን ሽግር ኣሎ ኣብ ኤርትራ just like everywhere else ሽግር ኣሎ ናትና ሽግር ኣለና ካልኦቱ ሽግር ኣሎ ሰብ ክሽገር እውን ይኽእል እዩ ገንዘብ ዘይብሉ ድራለቱ ዘፀገመ ሰብ ክህሉ ከም ዝኽእል ይኣምን ያነ ኤርትራ ኩሉ ሰብ ሃብታም እዩ ትራንኩሎ ገለገለ ክብል ኣይክእልን ፀገም ሰብም ዘሎ ይኣምን ያነ ግን ዲስፕሮፖርሽናል ዝኾነ ቴንሽን ናብቲ ንኤርትራ ዝጎድእ ነገር ዘተኩር ዓይነት ሚድያ እየ ዝርኢ እንጂ ትክክለኛ ምስልናትና ብዝኣክል መንገዲ ይወፅእ ስለ ዘሎ I don't see ናታቶም ኣበርክቶ ወይ ናታቶም ቫልዩ ብዙሕ ንዓይ ኣይረኣየንን እዩ ዝኾነ ናይ መወዳእታ መዛዘሚት ኣርእስቲ ናተይ ናትኩም ሪቶ ክሰሚዕ ኣብዚ ኣነ ከም ሰብ ከም ሓደ ዜጋ ሪቶ ዝብ ዘለዎ ምናልባት እቲ መንግስቲ ናቱ ሪቶ ኣለዎ ንስኻትኩም ከዓ ኖ ዩቱበርስ ክኣትውሎም ንኤርትራ ይጠቕሞ እዮም ወይ ፅቡቅ ሓበሬታ የውፅኡልና ኣሎ እንተልኩም ፋይን ኣብ ኩሉ ግዜ ቮይስ ኦፍ ማጆሪቲ ስለዝኾነ ናትኩም ሪቶ ቅቡል እያ ግን ኣብዛ ግዜ ክሪኣ ከለኹ I don't see ባእታቶም ዝመፅእ ፍሉይ ነገር ክህሉ ይኽእል ዝብል እምነት የብለይን ንሚድያ ክንዕቕ ኢለ ኣይኮንኩን ወይ ንኩሉ ፈንዎ እንተደየለ ግን እዞም ሰሌክቲቭ ላምፂኻ ኤርትራ ሰሜን ኮርያ ኤርትራ ከምዚያ እናበሉ ናቶም እንጀራ መብሰል እምበር ነቲ ሃገር ዝጠቅም ንቱሪዝም ዝኸውን ሊድስ ንብሎ ቢዝነስ ሓደ ነገር ጌርካ ሊድስ ወይ ከዓ ሊድስ ጀነሬት ገብረልካ ዶ ገለ እዩ ዝበሃል I don't see any leaders ብመፅኡ ንኤርትራ ኣብ ቁጠባናት ኣበርክቶ ዝገብር ዘሎ if any ዳሜጅ ዝገብር ነቲ ብራንድ ናይ ኤርትራ ወይ ነቲ ሃገር ከም ሽም ዳሜጅ ዕንወት ውርጥ ኮይኑ ይስማዓና ምስ ሕጂ ክበዝሕ ከሎ ቢካዝ ውድድርካ ስለ ዘለዎ መንጎም ናይ መወዳእታ ናይ ኣምባሳደር ሶፊያ ተስፋ ማርያም ምቸም ብልፅግና ንኩልና እንዲ ርእስና ሕምና ዘሎ ንሳ እውን ከም ሰባ ርእሳ ሕምዋ ኣሎ ግን ንኣታቶም ከዓ ርእሶም ዝሕምሞም ፅሕፍቲ ፅሒፋትሎም ኣላ ብጉዳይ ናይ ባሕርና ኢሎም ምኒን ክብልዎ ዝውዕሉ ዘለዉ ኢንፋክት ገለገለ ካብቶም ዓበይቲ ካድረታት ርክዕ ከም ዝሃረመቶም ዝገልፅ ርኢ ኣለኹ እንደግዜ ተዛሪበ ያነ ኣምባሳደር ሶፊያ ኣምባሳደር ጥራይ ዘይኮነሲ ብፍሉይ ኣብ ሶሻል ሚድያ ድማ ኣበርክቶ ዘለዎ እያ this is what I like about her ብውልቂ ስለ ዝፈልጣ ወይ መሓዛይ ስለ ዝኾነት ኣይኮን I don't have personal contact እውን የብለይ ምስ ኣምባሳደር ሶፊያ ግን ኪኖ ኣምባሳደር ፕሮሚኒየንት ራይተር እያ ብዛዕባ ፖለቲካ ናይ ኤርትራ እትፅሕፍ ሰብ እያ
ترانا ميدياس ردو هذا جزء وي opinion الكام ميديا مصحف ويون أب سوشيال ميديا أنا كوا كابل الجزيرة دي كابل بي بي سي مصحف أب إكس مصحف تزبالة سيف let me tell you الجزيرة nobody reads الجزيرة أنا الجزيرة وي كاب بي بي سي I am ببني article ناي بي بي سي article أنا كم ببنت خوينة أب إكس بوست كون خلالو كرم بي بي سي كنا CNN كنا أنا بميرنا who are they are just these are gone ስለዚህ ቢቢሲ ዕድል ከልዮምኒ አልጀዚራ ዕድል ከልዮምኒ ልካደይ ትጽሕፍ ዘላ ተጋጊኻ ቦታ ይብሎምን ኣብ ኤክስ እንታይ ዝብል ኣለዎም ብሎግስ ወይ ከዓ ኣርቲክልስ ዝብል ኣሎ ኣብኡ እንተፅሒፍካ you will get a big exposure ኣብ exposure ክትረክብ ኢኻ ካብቲ ኣብ ኣልጀዚራ who's going ኣብ ኣልጀዚራ ከይዱ aljazeera.com ኒውስ ኢሉ ዘንብብ እንተሎ ኮይኑ ሎሚ ኣይሰኣኑን እዮም these are ቀደም እዮም ነይሮም እዮም ዓበይቲ ሎሚ ኣልጀዚራ ባዕሎም ኣብ ኤክስ ኣብ ፌስቡክ እዮም ፖስት ዝገብርዎ ኣርቲክል ናቶም so that people can read it ስለዚ እቶም ክጽሕፉ ትኽእሉ ከምዛ ናይ ኣምባሳደር ሶፊያ ኣብ ኩሉ ቦታታት ናፅሓፍና በቲ ሓደ ነቲ ኣልጎሪዝም ፊድ ንገብር ናትና ናራቲቭ ናትና ሓበሬታ ናትና ፓርት ኦፍ ደ ስቶሪ ንገልፅ በቲ ካልእ ድማ ኣምባሳደር ካ ስለ ዝኾነ ተራሰብ ስለ ዘይኮነት ናታ ኦፒንየን ናይ መንግስቲ ኦፒንየን ስለ ዝኾነ ወይ እውን ኣትሊስት ናይ መንግስቲ ኤርትራ መርገፁ ስለ ዝኾነ ትሪእዎ ዘለኹም ጉዳይ ናይ ቀይ ባሕሪ ኩሉ እቲ ዝንቡዕ ዘረባ ኣያሹ የሚልካ ሸለል ትብሎም ዘይኮነስ መልሲ ክወሃቦም ይግባእ በመን በቶም ብቁዓት መራሕቲ ናይቲ መንግስቲ ስለዚ this is one of the بحق دس بلان سرحنا تايو كما بزحات كفريولنا I hope بزحات من سيات كم عينت من قصاو سرح قون قونتي ناي ميديا سرح دما معناته بساتهم كسلطان سلزلهم ناتهم زروات سمعنا تلو نتنارتي فمغيار عبد هرالو ترى زي غاز جبرون اوفيشالز جبرون نبين في نبين ترجمي زلو انا تصحفو وي كالز صحفون امباسادور صوفيا وي كالز صحفون عبد ترجمي زلو في تفلليناتو مالتي سلازي الزون ناتختلنا نرينا كم وترو يعني نعاخم يبقى يزبلنا تحسوتات كنقربينا نفتن عمتاتنا دروتيو جن كل زي نتي زلو حقوافاتنا ترداهم حاجة سلطبنا thank you very much هلو معرف سابزخن ودينا مزادر فوقت فوق سيلي مقيح كيت مطا عاجر نويحو كيت مطور بقى خيري لي محمدي هو ناس بحري عطمنيو تاريخ زرسح تاريخ يليو زي والعزق وسح تيو وصلو نعشاقي وصلو يزق زبس عمو تقولي زلو عمو قلبو نوا عدي عدي كلالو صفع